ንስኻ። ሃሌሉያ። እስኪ ተመስገን ንበሎ ነዚ ብሩኽ ኣምላኽ። ሃሌሉያ። ክምስገን ዝግብኦ ኣምላኽ ስለ ዝኾነ እግዚኣብሔር ኣምላኽና። ሃሌሉያ። ኦ የሱስ፣ ስምካ ይባረኽ። ኣይደኸምካን ገና ክትሽከመኒ፣ ኣንታ ጽቡቐይ ትደሊ። ኣይደኸምካን ገና ክትሽከመኒ፣ ኣንታ ጽቡቐይ ትደሊ። ኣይደኸምካን ገና ክትሽከመኒ፣ ኣታ ምድሓነይ ትደሊ። ኣይደኸምካን ገና ክትሽከመኒ፣ ኣታ ሰናየይ ትደሊ። ኣሜን። ኣይደኸምካን ገና ክትሽከመኒ፣ ኣታ ምድሓነይ ትደሊ። ኣይደኸምካን ገና ክትሽከመኒ፣ ኣታ ሰናየይ ትደሊ። ኣሜን። ናይ መወዳእታ እስኪ። ኣይደኸምካን ገና ክትሽከመኒ፣ ኣታ ምድሓነይ ትደሊ። ኣይደኸምካን ገና ክትሽከመኒ፣ ኣታ ሰናየይ ትደሊ። ሃሌሉያ። የፍቅረካ ተበልኩኻ፣ የፍቅረካ ተበልኩኻ፣ የፍቅረካ ተበልኩኻ፣ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ሃሌሉያ። የሱስ ስምካ ይባረኽ። ዘለዓለማዊ እግዚኣብሔር ኣምላኽና ነመስግነካ ኣለና። ንስኻ ኣብ ማእከልና ስለ ዘለኻ ክበር ንገስ ንብለካ ኣለና። ኣዚና ነፍቅረካ፣ ፍቑር ናይ ህይወትና፣ ክቡር ንጉስ፣ ዝገነንካ ዓቢ፣ ፍሉይ፣ ቅዱስ ኣምላኽ ዘለዓለም ንስኻ ኢኻ እሞ እግዚኣብሔር ኣምላኽና፣ ንዘለዓለም ብዙፋንካ ጸኒዕካ ትነብር ኣምላኽ እውን ንስኻ ኢኻ እሞ ተመስገን ንብለካ ኣለና። ብምሕረትካ፣ ብለውሃትካ፣ ብጸጋኻ፣ ብኸኣልነትካ ጼርካ ኣብዚ ዘብጻሕካና ኣምላኽ ንስኻ ኢኻ። ብዝመጽእ እውን ኣይንጥርጥረካን፣ እሙን ኣምላኽ ስለ ዝኾንካ፣ ኣብቲ ሕንጹጽ ዕላማ ተብጽሕ ኣምላኽ ኢኻ። ኣብ መገዲ ዘይትገድፍ፣ ዘይትሓድግ፣ ዘይትጥንጥን እሙን ጎይታ፣ ከማኻ ዝበለ ዘየለ ኣምላኽ ዘለዓለም ኢኻ እሞ ነመስግነካ ኣሎና። ጀማርን ወዳእን፣ ኣልፋን ኦሜጋን፣ ናይ መጀመርያ ኩሉ፣ ናይ መወዳእታ ኩሉ፣ ፈጣሪ ኩሉ፣ ዓቢ ልዑል ንጉስ ግኑን ዝኾንካ ኣምላኽ ኢኻ እሞ ነመስግነካ ኣሎና። ሎሚ እውን ብህልውናኻ ኣብ ማእከልና ስለ ዘለኻ፣ ክብርኻ ኣብ ልዕሊ ወረርትኻ ብሽም የሱስ ይበተኑ እብል ኣለኹ። ብሽም የሱስ ይበተኑ እብል ኣለኹ። በኢየሱስ ስም ይዘረዉ ይብል ኣለኹ። ማይ ከም ዝብተን ይበተኑ እብል ኣለኹ። መንፈስካ ግና ይኽበር እብል ኣለኹ። ስምካ ግና ይግነን እብል ኣለኹ። ንስኻ በይንኻ ልዕል ልዕል ኢልካ ተረአ እብል ኣለኹ። ጼርካ ዘብጻሕካና ኣምላኽ፣ የስ፣ ኣብቲ ሕንጹጽ ዕላማ ተብጽሕ ኣምላኽ፣ ፈጺምካ ዘይትገድፍ፣ ዘይትሓድግ፣ ዘይትጥንጥን፣ ዘይትሓድግ፣ እሙን፣ እትርሕርሕ፣ እተፍቅር፣ እትሓሊ፣ እትጸውር ደኣ ኣምላኽ ዘለኣለም ኢኻ እሞ ነመስግነካ ኣሎና። ሕጂ እውን ብቓልካ ኣብ ማእከልና ስለ ዘለኻ ነዕብየካ ኣሎና። ትብለና ነገር ስለ ዘለካ፣ ነቲ ትብለና ነገር ድማ ልብና ከፊትና ክንሰምዕ፣ ከም ለባማትን መስተውዓልትን ንኹሉ ኣብ ልብና ዝበሃለና ክንዓቁር፣ ንዕኡ እውን ክንነብረሉን ክንኣትወሉን ክንወጸሉን 100 ካብ 100 ክንፈሪ፣ መንፈስካ ከተዕዝዝ ኣብ ማእከልና፣ ኣብ ህይወት ነፍሲ ወከፍና ጸጋኻ ከተብዝሕ ብሽም የሱስ ናባኻ ንጽሊ። እግዚኣብሔር ንስኻ እሙን ስለ ዝኾንካ ተመስገን። ብሽም የሱስ ኣሜን። ኣሜን። ፕሬዝ ጋድ። ንጎይታ ክብሪ ዶ ብሩኻት? ኣምላኽና ስለ ዝግብኦ። ሃሌሉያ። የሱስ ጎይታ እዩ። ሓደ ቃል ከንብብ ሓሲበ እሞ ደሓን ናብቲ ርእስቲ ክሓልፍ ሓይሽ። የሱስ ጎይታ እዩ። እንታይ ኢና ክንመሃር ቀኒና ዘለና? ሎማዓንቲ ናይ መወዳእታ ክንገብራ ኢና። ካብ መጀመርያ ተሓዋዊስኩም ይኸውን እዩ፣ መንጎ ግዜ ስለ ዝወሰደት። ናይ ምንታይ ኣርእስቲ እያ እዛ ኣርእስቲ ንመሃራ ዘለና መስለኩም? ብዛዕባ ካብ ኣብ መጽሓፍ ህይወት ዝተጻሕፈ ዘበለሲ፣ ካብ መጽሓፍ ህይወት ምፍሓቕ ኣሎ ድዩ? ምድምሳስ ኣሎ ድዩ? ወላስ የለን ዝብል ኣርእስቲ ንመሃሮ ዘለና። ምስኡ ዝተተሓሓዘ ብዛዕባ ኣሰራርሓ ሓጢኣት ከዓ ምስኡ ልጊብና ከዓ ንርኢ ኣለና። ቀዳማይ ፖይንት ርኢና፣ ካልኣይ ፖይንት ርኢና፣ ሳልሳይ ፖይንት ድማኒ ሕጂ ከዓ ክንርኢ ኢና። የሱስ ክርስቶስ ጎይታ እዩ። ሳልሳይ ፖይንት ሕጂ ከዓ ክንርኢ ኢና። ሳልሳይ ፖይንት፣ ቀዳማይ ፖይንት እንታይ ኢልና ነርና? ኣሰራርሓ ሓጢኣት ኣብ ኣእምሮ ይዓርድ ኢልናዮ። ሰይጣን ኣብ ምንታይ ይዓርድ? ኣብ ኣእምሮ ክዓርድ ይደሊ፣ ኣብ ኣእምሮ ዕርዱ ክሰርሕ፣ ኣብ ኣእምሮ ቦታ ክረክብ ምእንቲ፣ ስፍራ መርገጺ ክረክብ ምእንቲ፣ ብዙሕ ነገር ይገብር፣ ብዙሕ ፍላጻ፣ ብዙሕ ሓሳባት፣ ብዙሕ ነገራት ይውርውር። እንድሕር ደኣ ኣብ ኣእምሮ ተዓዊቱ ሽዑ እንታይ ኢልናዮ ካልኣይ ፖይንት? ባህርኻ ይኸውን ወይ ድማ ሕልናኻ ይልውጦ፣ ልብኻ ይኣስሮ፣ ንውሽጢ ገጹ ይሰልኽ። ናብ ልብኻ፣ ልብኻ ኣስሮ፣ ሕልናኻ ግልብጦ፣ ከምኡ እውን ባህርኻ ኸውን። ባህረይ ትብሎ ነገር ይኸውን፣ ወልፊ ሕዘካ፣ ውሉፍ ትኸውን ናይቲ ነገር እቲ። ልክዕ ምሳሌ ኢልና ነርና፣ ምሳሌ ገለ ተዘየውደቖስ ካብኦም ድቃስ ይበርር ኢሉ፣ ዕረ ሰላም የብሎምን እንተዘየውዲቖም። ስጋዕ ከምኡ ነገር ይግልበጠካ። ሕጂ ሰባት እዮም፣ ሰባት ኣየውድቑን እዮም ማለት ኣይቀትሉን እዮም፣ ደም ኣየፍስሱን እዮም ነይሮም። ካብ ትውልዶም ከምኡ ነይሮም ማለት ኣይኮነን። ነገር ግን ሕልንኦም ዝተገልበጠ ግና ልክዕ ከምዚ ገሊኡ ምእንቲ ክድቅስ ወይ ድማ ምእንቲ ከዕርፍ ሰላም ክረክብ ከኒና ዝወስድ ከኒኖኦም እንታይ እዩ ነይሩ? ከምዚ ሰብ ተዘየውዲቖምሲ ድቃስ ካብኦም ይበርር። ከምዚ ከኒና እዮም ዝወስድዎ ዓይነት ሰብ ምውዳቕ፣ ደም ሰብ ምፍሳስ ወይ ድማ ምቕታል ገለ ስጋዕ ከምኡ ነገር ተገላቢጥዎም። ሕልኖም ከም ብመዓለም ተዓለመ እንዳበለ እውን ይዛረበና። ጢሞቴዎስ ክዛረብ ከሎ ኣብቲ መወዳእታ ዘመን ከመይ ዝበሉ ሰባት ከም ዝመፁ፣ ከመይ ከም ዝኸውን ገለ እንዳተተሓሓዘ እውን ኣብቲ ላዕሊ ክዛረብ ከሎ እንታይ ይዛረብ ዘሎ ኣብዚ ሓሳብ እዚ እንድሕር ኢልኩምኒ፣ ብዛዕባ መጀመርያ ኣብ ኣእምሮ እዩ ዝዓርድ፣ ደሓር ድማኒ ባህርኻ ከም ዝኸውን ወይ ድማ ናብ ውሽጢ ገጹ ከም ዝሰልኽ፣ ብከምዚ ነገር ድማ ከም ዝሕዘካ። ሳልሳይ ነጥቢ ሎማዓንቲ ንሪኦ ድማ ድሕሪኡ እንድሕር ደኣ ከምዚ ኮይኑ ባዕልኹም እንኳን ክትነግሩኒ ትኽእሉ ኢኹም። መበል ሳልሳይ እንታይ ዝመጽእ ሽዑ? መሕደሪ ኣቦ ሓይጣት ይኸውን ማለት እዩ። እቲ ሰብ መሕደሪ ኣቦ ሓይጣት ይኸውን። ኣጋንንቲ ይኣትዎ ብኻልእ ኣዘራርባ ማለት እዩ። ሕጂ ከመይ ከመይ እዩ እቲ ነገራት ግና መጀመርያ ክመጽእ ከሎ ሲምፕል እዩ ድመስል። ኢዚ ነገር እዩ ድመስል። በቃ ስጋዕ ከምኡ ነገር ድበጽሕ መጽሓፍ ቅዱስ እንታይ ኢሉ? ሙት ጽንጽያ ኢሉ ንቕብኢ እንታይ ይገብሮ? የበላሽዎ፣ የጭኖ፣ ኮምፕሊትሊ እዚ ዲስትሮይ ይገብሮ፣ ካብ ስራሕ ወጻኢ ይገብሮ። ካብ ስራሕ ወጻኢ ይገብሮ። ቅብኢ ደስ ደብል ባህ ዘብል ገለ ክንሱሲ በቃ የበላሽዎ። ንኽትሪኦሲ በቃ ከምዚ ፎቕ ክትብሎ ወይ ድማ ከተርሕቆ እንዳ ጓሓፍ ቢን ከተቐምጦ ስጋዕ ከምኡ የፈንፍነካ ምስ ዘይቲ ነቲ ቅብኢ። እቲ ቅብኢ ግን ጽቡቕ እዩ ነይሩ። ሞት ጽንጽያ ሲምፕል ንእሽተይ ድመስል ነገር ኣብ ኣእምሮ ዝዓርድ፣ ኣብ ኣእምሮ ስኢሉ ዝመላለስ ገለሲ፣ ደሓን እንታይ ኣለዎ ድያ ኣብ ኣእምሮ ሓሲበ እየ እምበር ገለ መለ ዝብል፣ ደሓር ኣብ መወዳእታ ግን ኣብ ካልእ ነገር የብጽሓካ። ኣብ ካልእ ነገር የብጽሓካ። ኣብ ዘይተደልየ ነገር የብጽሓካ። ካብ መጀመርቱ እንተዘይተጠንቂቕካሉ ቀስ ብቐስ፣ ቀስ ብቐስ ኣብ ካልእ ነገር እንዳኣተወ እዩ ድኣቱ። ሰይጣን ከይብለጸልናስ ኢሉ ውዲቱ እንታይ ንገብሮ ኢና? ፍሕሶ ኣለዎ፣ ውዲት ኣለዎ። ሰይጣንሲ ምስ ቀርኑ ኣነ ሰይጣን እበሃል ክኣትወካ ደልየ እንዳበለሲ ኣይመጸናን እዩ። ወይ ድማ ከጥቅዓካ ደልየ ገለ እንዳበለስ ኣይመጸናን እዩ። ክመጽእ ከሎስ ከመይ ገይሩ የጥቅዓካ፣ ከመይ ገይሩ የውድቐካ፣ ከመይ ገይሩ ንድሕሪት ይመልሰካ፣ ከመይ ገይሩ ይኣስረካ፣ ከመይ ገይሩ ፍንጥረካሲ ብዙሕ ነገር ውዲት ገይሩ፣ ኣሊሙ፣ ፕላን ገይሩ፣ እንታይ ኢኻ ትፈቱ፣ እንታይ እዩ ባህ ዝብለካ፣ እንታይ ኢኻ ትብህግ፣ እንታይ ክትከውን ኢኻ፣ ኩሉ ኣጽኒዑ ብዛዕባኻ በቲ ትፈትዎ ነገር፣ በቲ ትደልዮ ነገር፣ እቲ ናይ ቀደም ዝነበረ ባህርኻ፣ እቲ ናይ ቀደም ዝነበረ ልምድኻ፣ እቲ ናይ ቀደም ዝነበረ ውልዕ ጥፍእ ትብለሉ ገለመለ ኮሚታት እንዳምጸ እዩ ክሕዘካ ዝደሊ። ምኽንያቱ እንድሕር ዳ ፈሊጥካዮ ምስ ቀርኑሲ ኣይተቕርቦን ኢኻ ፈልጥ እዩ። ሕጂ ብብዙሕ ነገር ውዲት ገይሩ ግና፣ ብዙሕ ፍልስፍናታት ያምጽኡ ግና፣ ብዙሕ ውዲታት ኣሊሙ ግና ከመይ ገይሩ የጥቅዓካ ፈልጥ፣ ከመይ ገይሩ ይሕዘካ ይፈልጥ። የሱስ ክርስቶስ ጎይታ እዩ። ስለዚ እንታይ ክንገብር የድልየና እንድሕር ኢልኩምኒ፣ ክንጥንቀቐሉ የድልየና። መጽሓፍ ቅዱስ ነቲ ዝምዕደና ኣምላኽ እንታይ ገብሮ ኢሉ? ይባርኾ። እግዚኣብሔር ይምዕድ ኣቐዲሙ የለብም። ንኹሉ ነገር ጥንቁቕ ዝኾነ ህይወት ጥራሕ ደይኮነ፣ ጥንቁቕ ዝኾነ ህይወት ካልኦት ሰባት እውን ንኽህልዎም ንኽንምዕድን ተማዒድና ንኻልኦት ሰባት ምእንቲ ክንከውንን እዩ መጽሓፍ ቅዱስ ዝምዕደና። ወንጌል ዮሃንስ ምዕራፍ 8 እስኪ በዚ ጥቕሲ ክጅምር እየ። ዮሃንስ 8:44። 8:44። ኣብኡ እቲ ሓሳብ እንታይ ይዛረብ? ኦኬ። ንስኻትኩም ካብቲ ኣቦኹም ዲያብሎስ ኢኹም፣ እታ ትምኒት ኣቦኹም ክትገብሩ ትደልዩ ኣለኹም። ንሱ ኸ መጀመርያ ቀታሊ ነፍሲ እዩ። ሓቂ ኣብኡ ስለ ዘየልቦ እውን ኣብ ሓቂ ኣይጸንዕን። ሓሶት ክዛረብ ከሎ ካብ ርእሱ እዩ ዝዛረብ። ሓሳዊ እሞ ንሓሶት እውን እንታይ እያ ኢልዋ? ኣቦኣ ኢልዎ። ሓሳዊ እዩ፣ ንሓሶት ድማ እንታይ እዩ? ሕጂ ሓጢኣት ማለት እንታይ ማለት ይመስለኩም? ሓጢኣት ማለት ካብ እምነት ዘይኮነ ዘበለ ኩሉ እንታይ ኢልዎ መጽሓፍ ቅዱስ? ሓጢኣት ኢልዎ። ካብ እምነት ዘይኮነ ዘበለ ኩሉ ሓጢኣት እዩ። ሓጢኣት ቱሉስ ናይ መሳርሒ ወይ ድማ ንብረት ናይ ሰይጣን እዩ። ሓጢኣት መሕብኢ ወይ ድማ ከምዚ መሕደሪ ወይ ድማ ገዛ ቤት ዓይነት ናይ ሰይጣን እዩ። ብሓይጣት ተሸፊኑ እዩ ድመጸካ። ብብዙሕ ሓይጣት ተሸፊኑ እዩ ድመጸካ። ክመጽእ ከሎ ካልእ ሓይጣት እንታይ እዩ? ከምዚ ዝበሎ ንሓሶቱ እንታይ ኢልዋ? ኣቦኣ። ሓሶት ሓይጣት እዩ። ስለዚ ሓይጣት ውሉድ ናይ ሰይጣን እዩ። ካብ ሰይጣን እዩ ዝፈሪ፣ ካብ ሰይጣን እዩ ዝመጽእ። ኣምላኽና ኣምላኽ ጽድቂ እዩ። ክብሪ ንኣምላኽ ይኹን። ኣብኡ እንታይ የለን ኢልና? ሓንቲ ጸልማት የለን። ኣብ እግዚኣብሔር ሓንቲ ጸልማት ዝበሃል የለን። ኣብ ኣምላኽ ጽቡቕ ጥራሕ እዩ ዘሎ። ኣብ ኣምላኽ ጽድቂ፣ ሰናይ፣ ቅንዕና ጥራሕ እዩ ዘሎ። ካብኡ ዝሰማዕናያ ንኣኻትኩም እንነግራ መልእኽቲ እዚኣ እያ። ንሳ ኸዓ ኣምላኽ እንታይ ምዃኑ ኢልዎ? ብርሃን ምዃኑ። ስም እግዚኣብሔር ይባረኽ። እዚኣ ቁሩብትለይ ሓኒቓትኒ። ሕጂ ኣምላኽ እንታይ ምዃኑ ኢልዎ? ብርሃን ምዃኑ። ስለዚ እግዚኣብሔር ጸልማት ዝበሃል የብሉን። ኣምላኽ እንታይ እዩ? ብርሃን እዩ። ክብሪ ንኣምላኽ ይኹን። ኣምላኽ ብርሃን እዩ። ገለ ነገር የብሉን። ኣምላኽ ብርሃን እዩ። ጸልማት ዝበሃል ገለ ሕውስዋስ ነገር፣ ገለ መለ የብሉን እግዚኣብሔር ኣምላኽና። ጽድቅን ቅንዕናን ንጽህናን ዘለዎ ኣምላኽ ጽድቂ እግዚኣብሔር ኣምላኽና። ሰይጣን ግና እንታይ ኢልዎ? ኣቦ ሓሶት እዩ። ኣቦ ሓሶት ወይ ድማኒ ሓሶት ካብኡ እያ ትፍልፍል፣ ካብኡ እዩ ዝመጽእ። ሓጢኣት ዘበለ ካብኡ እዩ ዝመጽእ። ሕጂ መጀመርያ ሓጢኣት ዝገበረ ሰብ ኣይኮነን፣ ገርመኩም። ናይ መጀመርያ ፈጣሪ ሓጢኣት ሰብ ኣይኮነን። መጀመርያ ሓጢኣት ዝገበረ ሰብ ኣይኮነን። መጀመርያ ሓጢኣት ዝገበረ፣ ሓጢኣት ዝፈጠረ፣ ዝፈልፈለ፣ ዝፈረየ ሰይጣን እዩ። ሰብ ካብ ሰይጣን እዩ ተቐቢልዎ። ሰብ መሽክናይ ወላ ሓንቲ በቃ ሰይጣን ኣቐቢልዎ እዩ ተቐቢልዎ እምበረይ ወላ ሓንቲ ይፈልጦን እዩ። ሰይጣን ግና ከምዚ ብሓደጋ ኣይኮነን ንሓጢኣት ተቐቢልዎ። ኢንቴንሽን ከምዚ ሳደን ከምዚ እንታይ ዝበሃል ኣይኮነን። ኣክሲደንት ገለ ኣይኮነን። ኮነ ኢሉ እንታይን ከመይን ፐርፐዝሊ እዩ ተቐቢልዎ። ወሲድዎ ንዕኡ ድማ ክጥቀመሉ ጀሚሩ። ሰብ ግና ብምሕባል ናይ ሰይጣን እዩ ኣብ ሓጢኣት ወዲቑ። ብኣክሲደንት እዩ፣ ብሓደጋ እዩ። ሰብ መሽክናይ ወላ ሓንቲ ነገር ዝፈልጦ ነገር የብሉን። ከመይን እንታይን ገለ የብሉን። ሰይጣን መዓር ተኸለለ ዕረ ገይሩ ህቦ፣ እሱ ከዓ ንመዓር መሲልዎ ከዓ በልዖ፣ ጽቡቕ መሲልዎ፣ ደሓር ይጠዓሰሉ፣ ደሓር ይበኽየሉ፣ ደሓር ኡይ ይብለሉ። ሰይጣን ግና ንሓጢኣት ኡይ ኣይብለንን እዩ። ሰይጣን ግን ንሓጢኣት ኢንጆይ ዝገብሮ ንሱ ባህሪ እዩ። ስለዚ ናይ መጀመርያ ሓጢኣት ዝገበረ ሰይጣን ደኣ እምበር ሰብ ኣይኮነን። እግዚኣብሔር ንሰብ ክፈጥሮ ከሎ ጽቡቕ ገይሩ ባህ ዘብል ገይሩ ፈጢርዎ። ምሳሌ እንታይ ኢሉ ኣሎ? እታ ጥበብ ክትዛረብ ከላ ደስ ብለኒ ቃል ኣላ ኣብኡ። ምሳሌ ተዛረበ፣ ጥበብ ተዛረብ፣ ብዛዕባ ጥበብ ክትዛረብ ከላ ተድላይ ድማ ማለት ሓጎሰይ ድማ ብደቂ ሰብ ነበረ ኢላ። ተድላይሲ እቲ ሓጎሰይሲ ብመን ነይሩ ኢላ? ብደቂ ሰብ። ሜነስ ደቂ ሰብሲ ባህ ዘብሉ፣ ዘሐጉሱ፣ ደስ ዘብሉ ፍጡራት ከም ዝነበሩ ኣብ ብኹሉ እንትኖ ገለ ነገር ሕርኽርኽ ደብል ገለ ነገር ሲ ከም ዘይነበሮም ይዛረብ። የሱስ ክርስቶስ ጎይታ እዩ። ነገር ግን ኣቦ ሓጢኣት ሰይጣን ኣሎ። ኣቦ ሓጢኣት፣ ናይ መጀመርያ ሓጢኣት ዘበለ፣ ጀማሪ ሓጢኣት፣ ክፍኣት ዘበለ መጀመርትኡ ዝኾነ፣ ኩሉ እከይ ዘበለ መጀመርትኡ ዝኾነ። እረ ቀዳማይ ዮሃንስ እንታይ ኢልዎ ኣሎ? ካብ መጀመርያ ሓጢኣት ዝገበረስ ንሱ ኢልዎ። መጀመርያ ሓጢኣት ዝገበረ ንሱ ኢልዎ ንሰይጣን። ንሱ እዩ። መጀመርያ ንሱ እዩ። ደሓር ሰብ ከም ዝብለኩም ዘለኹ ኢንቴንሽን ገለ ተቐበሎ ነገር ኣይኮነን። በቃ ብምሕባል ናይ ሰይጣን፣ ብድፍኢት ናይ ሰይጣን፣ ብገለን ብገለን እዩ ደኣ ኣብ ሓጢኣትን ኣብ ካልእ ነገራትን ዝወድቕ እምበር፣ ብና ኢንቴንሽን ከምዚ ፐርፐዝሊ ጎነ ኢሉ ንሓጢኣት ፈሊጥዎን ገለን እንታይ ዝበሃል ዝገብር ኣይኮነን። ሰይጣን ግን ፐርፐዝሊ ኮነ ኢሉ እንታይን ከመይን ውፅኢቱ ተረዲእዎ ደኣትዎ ነገር እዩ። የሱስ ክርስቶስ ጎይታ እዩ። That's why ምስ ስጋን ደምን ባእሲ ዘይብልና። ምስ ስጋን ደምን ባእሲ ይብልና። ድሕሪ ደኣ ሓወኻ ገለ ኢልካሲ ምስ ስጋን ደምን ባእሲ ይብልና። ምኽንያቱ ፐርፐዝሊ ኮነን፣ ፐርፐዝሊ ክመስለና ይኽእል ይኸውን። ፐርፐዝሊ ትገብሮ ዘሎ እቲ ሓደ ብድሕሪኡ ዘሎ ደኣ እምበር ንሱ ኣክሲደንት እዩ ተቐቢልዎ ነቲ ሓሳብ ዝጎየሉ ዘሎ። ብድሕሪኡ ግን ኣሎ ካልእ ፐርፐዝሊ ነቲ ዕላማ ኮነ ኢሉ ሒዝዎ ዝዋፈር። That's why መጽሓፍ ቅዱስ ምስ ስጋን ደምን ባእሲ የብልናን፣ ማለት ምስ ሰብ ባእሲ የብልናን። ምስ ሰብ፣ ምስ መን እዩ ባእስና? ምስቲ ብድሕሪ ሰብ ዘሎ። ምስ ጴጥሮስ ዘይኮነስ፣ ምስቲ ብድሕሪ ጴጥሮስ ዘሎ፣ ንጴጥሮስ ዝሓባብሎ ዘሎ፣ ምኸሮ፣ መዓዶ፣ ኣትርፎ ካብ መስቀል ከይመውት፣ ደሙ ከየፍስስ ምእንቲ እንዳበለ ምኽሪ ብዝመስል ነገር ንድሕሪት ክመልሶ ንየሱስ ብዙሕ ሓሳባት ከእትወሉ ዝሓስብ ዝነበረ ብድሕሪ ጴጥሮስ ዝነበረ ደኣ እምበር ጴጥሮስ ወላ ሓንቲ ነገር ኣይነበሮ። የሱስ ክርስቶስ ጎይታ እዩ። ሰራቒ ኢሉ ብጀካ ክሰርቕን ክሓርድን ከጥፍእን እንተዘይኮይኑ ንኻልእ እንታይ ይገብርን ኢልና? ኣይመጽን እዩ። ሰራቒ ግን ዕላማ ኣለዎ፣ መደብ ኣለዎ። ሰይጣን እንታይ ይገብር፣ ከመይን ኣበይን ኩሉ ይፈልጥ እዩ። ስለዚ ዕላምኡ ግን መወዳእትኡ እንታይ ክገብር እዩ? ንጽቡቕ ንሰናይ ገለ የብሉን። ሰናይ ንሱ ሰናይ ዝበሃል የብሉን። ኣምላኽ ጽድቂ እግዚኣብሔር ኣምላኽና ጥራሕ እዩ ጽቡቕ ነገር ዘለዎ። እግዚኣብሔር ጥራሕ እዩ ሰናይ ዘለዎ። ሰይጣን ጽቡቕ ዝበሃል የብሉን። ክሰርቕ ክሰርቕ መወዳእትኡ መዓር ተኸለለ ዕረ ገይሩ ወላ ጽቡቕ ነገር ዝመስል ወላ ተጀመረ፣ መወዳእትኡ ግን እንታይ ክገብረካ ስለ ዝደሊ እዩ? ካብ ህይወት ከትርፈካን ክሰርቀካን ስለ ዝደሊ እዩ። ክሓርደካ፣ ከጥፍኣካ፣ ዲስትሮይ፣ ናብ ካልእ ነገር ከብጽሓካ፣ ክግልብጠካ ስለ ዝደሊ ጥራሕ እዩ። ብዛዕባ እተን ኣባጊዕ ክዛረብ ከሎ የሱስ ክርስቶስ ተዛረቦ እዩ። ብዛዕባ ርእሱን ብዛዕባ እቲ ሰራቕን ማለት ሰይጣንን ክዛረብ ከሎ እዩ እቲ ሓሳብ ኣምጺእዎ ዘሎ ኣብ ዮሃንስ ምዕራፍ 10:10 ዘለና። ኣነ ግና ህይወት ምስ ተረፋ ምእንቲ ክረኽባ እተን ኣባጊዕ ድመጻኹ እንዳበለ ይዛረብ። ስለዚ እዚ ይመስል ናይ ሰይጣን ነገር። ኣብ እዮብ ግና እንታይ ኢልና ኣሎ? ከመይ ገይሩ ሰይጣን ከም ዘጥቅዕ፣ ከመይ ገይሩ ሰይጣን ከም ዘጥቅዖ ኣብኡ ወይ ጽቡቕ ገይሩ ይዛረበና። እዮብ ምዕራፍ፣ ጽሒፈ ኣለኹ መስለኒ። እዮብ 30፣ እዮብ 30። እዚ ሰይጣን እዚ፣ እዚ ኣቦ ሓጢኣት ዝኾነ፣ እዚ ኣቦ ክፍኣት ዝኾነ ሰይጣን ከመይ ገይሩ ከም ዝሰርሕ ምዕራፍ 30። ሰብ መሽክናይ ከተቐቢልዎ ጥራሕ እዩ ስቕ ኢሉ ዝጎይ እምበር ወላ ሓንቲ ነገር የብሉን። ምስ ስጋን ደምን ባእሲ ይብልናን ኢልና መጽሓፍ ቅዱስ። ምስ ስጋን ደምን ባእሲ ይብልናን፣ ምስ ሰይጣን ግን ባእሲ ኣለና። 30:13፣ 13፣ 14። ንመገደይ የፍርስዋ ኣለዉ፣ ንርእሶም እኳ ረድኤት ዘይብሎምስ ንጥፍኣተይ ይተሓጋገዙ። ብገፊሕ ነቓዕ ከም ዝኣትዉ ኮይኖም ይመጹኒ፣ ብፍሩስ መካበብያ ኣንከራርዮም ይኣትዉ። ስምባድ ይወርደኒ፣ ከም ህቦብላ ኮይኖም ንኽብረይ የባርርዎ። ጣዕሚ ንብረተይ ከም ደበና ሓሊፉ እንዳበለ እዮብ ይዛረብ ኣብዚ ሰዓት። ያ፣ ምዕራፍ 30 እዩ ዘሎ። እጂ ከምዚ እንዳበለ ይዛረብ። እዮብ ኣብዚ ሓደ ነገር ይዛረብ። ከመይ ገይሩ ሰይጣን ከም ዘጥቅዖ፣ መጥቃዕቲ ሰይጣን ምዃኑ ንፈልጦ፣ ግን ከመይ ገይሩ ከም ዘጥቅዖ ድማ ወይ ከዓ ይዛረብ። ብፍላይ ምዕራፍ 30 ብምሉኡ ብዛዕባ ኣጋንንቲ ባህሪኦምን ነገራቶምን ገለ እዩ ዝዛረብ፣ ምሳሌ እንዳገበረ። ኤንወይ ግን ብዛዕባ ኣጋንንቲ እዩ ዝበዝሐ ሓሳቡ ዝዛረበው። ኣብዚ ሰዓት እዚ ከመይ ገይሮም ከም ዘጥቅዕዎን ከም ዝወቕዕዎን ከም ዝወረርዎን ዲስትሮይ ከም ዝገበርዎን ከም ዘጥፍእዎን ከም ዝሰረቕዎን ክዛረብ ከሎ ብሰዓት እዚ እቲ ኣሰራርሐኦም ይዛረብ። ናይ እዮብ ነገር ከምቲ ንፈልጦ፣ እግዚኣብሔርን ሰይጣንን ሓደ ግዜ ከምዚ ውድድር ዓይነት ዝመስል ገይሮም፣ ማለት እስኮሜሳ ዶ ንበሎ፣ ከምኡ ዓይነት ምስ ገበሩ፣ ስለዚ እግዚኣብሔር ድማኒ በል ንእዮብ ባርያይ እንታይ ግበር ኢልዎ፣ ኬድካ ርእዮ፣ ፈትኖ ብኩሉ ነገር ኢልዎ። ስለዚ ሰይጣን ድማኒ ተቐቢሉ ክመጽእ ከሎ፣ ነገር ግና ወላ እግዚኣብሔር እቲ ቀጽሪ ይእለየሉ፣ እቲ ሓለዋ ይእለየሉ፣ ከጥቅዖ እንተኮይኑ እንታይ ክህልዎ ኣሎ? ገለ መርገጺ ነገር ክህልዎ ኣሎ። ብዙሕ ግዜ እንታይ ምስክርነት ንሰምዕ ኢና መስለኩም? ከምዚ ኣጋንንቲ ክናገፉ ከለዉ ወይ ከዓ ኣጋንንቲ ዝነበሮም ዝተናገፉ ክላፋለፉ ከለዉ ገለ ከምዚ በናና ምስ ኣብላዕክዋሲ ሽዑ ኣትየያ ኣብለካ። ሽዑ እታ ኩላሶ እንጀራ ምስ ኣኮለስክዋሲ ሽዑ በቃ ሒዘያ፣ ወይ ድማኒ ናይ ቀለቤት ናይ ገለ ወይ ድማ ናይ እዝኒ ወይ ድማ ሊፕስቲክ ወይ ክዳን ገለ ምስ ተኸደነቶሲ ሽዑ ድማኒ ኣነ ኣትየያ ሒዘያ ገለ ብለካ። ሕጂ እሞ በናና ምብላዕ ንግደፎ፣ እንጀራ ምብላዕ ንግደፎ፣ ወይ ክዳን ገለ ንግደፎ፣ ገለ ኩሉ ንግደፎ። ሓደ ሓደ ግዜ ከምኡ እዩ ድመስል። ገለ ገለ ሓት ነይረን፣ ሓደ ምስክርነት ከምኡ ነይራ፣ ሓንቲ ካሴት ብፍላይ ብዙሕ ምስክርነት ገለ ዘለዋ ከምኡታት ገለ ኣብ መዓሙቕ ከመይ ገይሮም ከም ዝሰርሑን እንታይን ገለን በቃ ኩሉ ናይዚ ዓለም ኣብኡ ደደጋጊምና ኢና ነምፅኦ ገለ ኢሎም ይጠቕሱ ነይሮም። ሽዑ ተናሓት እዋ እንታይ ደኣ ኣልና ክንክደን ኢለን፣ እንታይ ደኣ ኣልና ክንገብር ኢለን። የሱስ ክርስቶስ ጎይታ እዩ። እዚ ማለት እንታይ ምብላዕ ገለ ኩሉ ክትገድፎ ምኽዳን ገለ ማለት ኣይኮነን። ከምኡ ማለት ኣይኮነን። ሰይጣን ወላ ዝደገመ ይድገም፣ ዝዓጠነ ይዕጠን፣ መርገፂ እግሪ ኣባኻ እንድሕር ደኣ ደይብሉ ገለ ነገር ኣባኻ ክገብር ኣይክእልን እዩ። የሱስ ክርስቶስ ጎይታ እዩ። እንድሕር ደኣ ደጊሞም ክዳን ሂቦምኹም ፀገም የለን፣ ተኸደንዎ እሞ እቲ ክዳን ምስ ኣእተኹሞ ብርሃን ክርስቶስ ከንፀባርቕ እዩ። ክብሪ ንኣምላኽ ይኹን። ንምንታይ መስለኩም? ካብቲ ምሳታቶም ዘሎ እቲ ምሳና ዝዓቢ ስለ ዝኾነ ንኹሉ ነገር ኮንትሮል ኢና ንገብሮ ንሕና። ክብሪ ንኣምላኽ ይኹን። እረ ቀዳማይ ቆሮንቶስ እንታይ ኢልና ኣሎ መፅሓፍ ቅዱስ ክዛረብ ከሎ? እቲ ዘይኣማኒ ምስታ ዘይኣማኒት እንድሕር ደኣ እንታይ ዝበሃል ኮይኖም ኢሉ፣ ብሓንሳብ ይንበሩ ፀገም የለን ኢሉ። ሕጂ እቲ ዘይኣምን ዘሎ ከም ዘይዕብልል ኣብቲ ሓዳር ከርኢ ከሎ ክዛረብ ከሎ እንታይ ኢሉ? እቶም ውሉድኩም ሲ ርኹሳት ምኾኑ ነይሮም ኢሉ። ነገር ግን ሓዲኹም ኣማኒ ብምዃኑ ጥራሕ እቶም ውሉድኩም እንታይ እዮም ኢሉ። ስለዚ ወላ ኣብ ሓዳር ወላ ኣብ ገለ መለሲ ኣብ ኩሉ ኣብ ዝኣተኻዮ ዘበለስ ቅድስና ወይ ናይ እግዚኣብሔር ሓይሊ እዩ ዝዕብልል ካብቲ ናይ ሰይጣን ሓይሊ። ስም እግዚኣብሔር ይባረኽ። ክልቲኦም እኮ ሓደ እዮም ዘለዉ፣ እሳ ወይ ድማ ንሱ ሓደ እዮም፣ ክፍሊ እዮም ናይ ኣምላኽ ነገር ዘለዉ። ግን እዝስ 100 ካብ 100 ኣም ሹር ኢሉ ጳውሎስ። እንታይ እዩ ዝዕብልል ኢሉ? ቅድስና እዩ ዝዕብልል። ክብሪ ንኣምላኽ ይኹን። ናይ እግዚኣብሔር ሓይሊ፣ ናይ እግዚኣብሔር ህልውና እዩ ዝዕብልል። ስለዚ እቶም ውሉድኩም እንታይ ይኾን ኢሉ? ቅዱሳን። እቲ ሓደ ብምዃኑ ጥራሕ እዚ ፀገም የለን ኢሉ። የሱስ ክርስቶስ ጎይታ እዩ። ስለዚ እንድሕር ደኣ እንታይ ዝበሃል ገይሩ ገለ፣ ወላ ዝተደግመ ይደገም፣ እዚ ተዓጥነ ይተዓጠን ገለ፣ ኣባኻ መርገፂ እግሪ ክሳዕ ዘይሃለዎ ንዓኻ ከጥቅዕ ኣይክእልን እዩ። የሱስ ክርስቶስ ጎይታ እዩ። ዝኾነ ነገራት ይኹን፣ ነገር ግና ካብ እምነት ዘይኮነ ዘበለ ኩሉ ሓጢኣት ስለ ዝኾነ፣ ካብ እምነት ዘይኮነ ዘበለ ኩሉ ርእስኻ ክትሕሉ የድልየካ። የሱስ ክርስቶስ ጎይታ እዩ። ስለዚ እንድሕር ደኣ ገለ መለ በቃ ትኽደኖ፣ እንድሕር ደኣ መርገፂ እግሪ ፀኒሕካ ዝኾነ ነገር ገለ ግን ክትክደኖ ከለኻ እቲ ክዳን ምስኡ ኸዓ እቶም ኣጋንንቲ ትኽደኖ ማለት እዩ። እንድሕር ደኣ መርገፂ እግሪ ፀኒሕካ፣ እንድሕር ደኣ ደይብልካ ግና ብርሃን ክርስቶስ እዩ ባኻ ዝመልእ። የሱስ ክርስቶስ ጎይታ እዩ። እሱ ካልእ ናይ ኣጋንንቲ ከንፀባርቕ ዝተዋህቦ ክዳን ምስ ተኸደንካዮ ናይ እግዚኣብሔር ብርሃን የንፀባርቕ። ምኽንያቱ ኣባኻ ዘሎ ብርሃን ዝዓቢ ስለ ዝኾነ። የሱስ ክርስቶስ ጎይታ እዩ። እዮብ ኣብ ሰዓት እዚ ክዛረብ ከሎ እምበኣር ክልቲኡ ውድድር ምስ ኮነ ከምዚ ነገር እዚ ከመይ ገይሩ ሰይጣን ዋላ መሰል ተዋሂቦስ ከጥቅዖ ከሎ ግና ታክቲክ ገይሩ ውዲት ገይሩ ከመይ ገይሩ ከም ዘጥቅዖ ገለ መርገፂ እግሪ ክህልዎ ኣለዎ፣ ገለ ነገር ክገብር ነይርዎ። ስለዚ ከምዚ ኢሉ ክኣቱ ከሎ ኣብ ሰዓት እዚ እንታይ ኢሉ? ንመገደይ የፍርስዎ ኢሉ። ንመገደይ የፍርስዎ ኣለዉ፣ ንርእሶም እኳ ረድኤት ዘይብሎም ንጥፍኣተይ ይተሓጋገዙ ኢሉ። ብገፊሕ ነቓዕ ከም ዝኣትዉ ኮይኖም ይመፁኒ፣ ብፍሩስ መካበብያ ኣንከራርዮም ይኣትዉ ኢሉ። ብፍሩስ እንታይ? መካበብያ። ሕጂ ድፈረሰ መካበብያ ነይርዎ፣ ድፈረሰ ነገር ነይርዎ። በቲ ዝፈረሰ ነገር ድማ ብኡ ኣትዮም ከዓኒ ከም ዘጥቅዖ መጀመርያ ኣፍሪሶምሉ፣ ድሕሪ ምፍራሶም ድማኒ ከም ብገፊሕ ነቓዕ፣ ነቓዕ ተረኺቦ በቲ ነቓዕ ከም ብገፊሕ ዝኣትዉ ኩሎም ሁድድ ኢሎም ከም ዝኣተውዎ ብዙሕ ነገር ድማኒ ከም ዘብረስዎ፣ ክብረቱ ካብኡ ከም ዘርሓቕዎ፣ ብዙሕ ጽቡቕ ነገር ካብኡ ከም ተፈልየ ይዛረብ ክዝርዝር ከሎ። መጀመርያ ግን ነቓዕ ተረኺብዎ። ነቓዕ ፍሒሮምሉ። ነቓዕ ፍሒሮምሉ። እግዚኣብሔር ተዘይረዲእካ ነቓዕካ ክትሓትም ኣይትኽእልን ኢኻ። እግዚኣብሔር ተዘይሓጊዝካ፣ እግዚኣብሔር ቀጽሩ ኣባኻ እንተዘየብዚሑ፣ ዝኾነ ይኹን ነቓዕ ከምዚ እንታይ ዝበሃል ክትገብር ኣይትኽእልን ኢኻ። እዮብ ብጣዕሚ ናይ ኣምላኽ ሰብ እዩ ነይሩ። ብኹሉ ዝተቐጽረ፣ ብኹሉ ዝተሓለወ፣ ብኹሉ ዝተባረኸ፣ ብኹሉ ዝተመልአ። እዚ ሰይጣን ከማን ክሪኦ ከሎ፣ "ንስኻ እንዲኻ ብኹሉ ንብረቱ ቀጺርካዮ ዘለኻ፣ ከመይ ገይረ ክኣትዎ?" ኢልዎ። እግዚኣብሔር ቀጽሩ ምስ ኣልዓለ ግናስ፣ ንኣምላኽ ዝነብር ህይወት ሲ፣ በቃ ስኢሉስ ፍርህ ፍርህ ክብል ጀሚሩ። ከምዚ ደኣ ከይከውን፣ ከምዚ ደኣ ከይከውን፣ ከምዚ ደኣ ከይከውን፣ ከምዚ ደኣ ከይከውን እንዳበለ ሲ ክፈርህ ጀሚሩ። ካብ እምነት ዘይኮነ ኩሉ ኸኣ እንታይ እዩ? ሓጢኣት እዩ ካብ እምነት ዘይኮነ። ኣይትፍራህ ዝብል ኣሎ ምሽ መጽሓፍ ቅዱስና? ኣይትሓሱ ዝብል ኣሎ እንዲ ሓቂ? ኣይትመንዝር ገለ ዝብል ምሽ ኣሎ? ሕጂ ልክዕ ከምኡ ኸኣ ኣይትፍራህ ዝብል ኣሎ። ተሓሲኻ እንድሕር ደኣ ሓጢኣት ኮይኑ፣ ተፈሪህካ ኸኣ እንታይ እዩ ማለት እዩ? ሓጢኣት እዩ። ካብ እምነት ዘይኮነ ኩሉ ሓጢኣት እዩ። ስለዚ በዚ ነገር እዚ ፍርሂ፣ ባዕሉ መጽሓፍ ቅዱስ ክዛረብ ከሎ እንታይ ኣሎ? "ዝፈራህክዎስ መጸኒ" እንዳበለ ጳውሎስ፣ ኣይ ሚን፣ እዮብ ተዛሪቡ ኣሎ። ብኡ ነቓዕ ፍሒሮም ሽዑ ከም ዝኣተውዎ ይዛረብ። ብዙሕ ነገር ከም ዘብረስዎ ይዛረብ። ስለዚ ሰይጣን ኣባኻ መርገጽ እግሪ ክሳዕ ዘይሃለዎ፣ ገለ ነገር ኣባኻ፣ ገለ ነገር ቦታ ክሳዕ ዘይረኸበ፣ ንዓኻ ወላ ሓንቲ ነገር ክገብረካ ኣይክእልን እዩ። ነገር ግን ነቓዕ ክትህቦ ኣይግባእን። ኣብ እግዚኣብሔር ክትውከል፣ ኣብ እግዚኣብሔር ክትጽጋዕ፣ ኣብኡ ክትምዕቆብ የድሊ። ኣብ ጸጽባሕ፣ ኣብ ጸጽባሕ ርእስኻ ንዑ እንዳሃብካ፣ ርእስኻ ንዑ እንዳፈለኻ፣ ርእስኻ ንዑ እንዳወፈኻ፣ ንእግዚኣብሔር ክትነብርን መርገጽ እግሪ ወይ ድማ ቦታ ክትከልኦ ንሰይጣን የድሊ። ብፍላይ ኣቐዲምካ ኣብ ኣእምሮ ክመላለስ ከሎ፣ ኣብ ኣእምሮ ክዋናጨፍ ከሎ ሓሳባት ካብ እግዚኣብሔር እንተዘይኮይኑ ጥንቁቕ ዝኾነ ህይወት ክህልወካ፣ ብቓል ኣምላኽ ንኣእምሮኻ ትሓጽብ ሰብ ክትከውን የድሊ። የሱስ ክርስቶስ ጎይታ እዩ። ኣብ መን እዩ? ሳኦል ብቐዳይ ንዛረበሉ ነርና። ሳኦል እንታይ እዩ ገይሩ? ንእሽተይ ትመስል ገለ መጀመርያ ኣጋንንቲ ይኮኑ መጀመርያ ኣትዮሞ። ናይ ኣምላኽ ሰብ እዩ ነይሩ ሳኦል መጀመርያ ክጅምር ከሎ። ድሓር እንዳ ጠንቋሊ ገለ መለ ድኸይድ ሰብ ከይኮነ ከሎ ናይ ኣምላኽ ሰብ እዩ ነይሩ። እግዚኣብሔር ዝሓረዮ፣ እግዚኣብሔር ዝመረጾ፣ ካብ እስራኤል ሙሉእ ዝተሓርየ፣ ናይ እግዚኣብሔር ኣቕሓ፣ ናይ እግዚኣብሔር ንብረት፣ ናይ እግዚኣብሔር ሕሩይ፣ ናይ እግዚኣብሔር ቅቡእ እዩ ነይሩ። ስቕ ኢሉ ከምዚ ማሕደር ኣጋንንቲ ገለ ክኸውን ከሎሲ፣ መንፈስ ሰይጣን ክወርዶ ገለ መለ ከሎስ፣ ገለ ካብ ቀደሙ ከምኡ ስለ ዝነበረ ዓይነት ሰብ ገለ ኣይኮነን። ናይ እግዚኣብሔር ሕሩይ ኣቕሓ፣ እግዚኣብሔር ካብ እስራኤል ሙሉእ ዝሓረዮ፣ ካብ እስራኤል ሙሉእ ዝፈለዮ፣ ካብ እስራኤል ሙሉእ ሲ ንዕኡ ዝጠመቶ ኣብ ቅድሚ ዒንቲ እግዚኣብሔር ብሁግ ዝኾነ ሰብ እዩ ነይሩ። ኣምፂ እግዚኣብሔር ኣብ ንግስነቱ ኮፍ ኣቢልዎ፣ ኣብ መንበሩ ኮፍ ኣቢልዎ፣ ክመርሕ ድማ ገይርዎ። ከምዚ ኢሉ እንዳኸደ ከሎ ግን ሓደ መዓልቲ፣ በዚ ውግእ ተቐራሪብዎ፣ በዚ ፍልስጤማውያን ጠቓጥቕኡ በጺሖም፣ በዚ ኸኣ ሳሙኤል ደንጊዎ፣ በዚ ኸኣ እቲ ህዝቢ ኸኣ ፈሪሁ፣ ገሊኡ ሃድም፣ ገሊኡ ኸኣኒ እቶም ምስኡ ዘለዉ ኸኣኒ ቁሩባት ተሪፎም፣ ፕላስ ድማ ራዕዲ ኮይኑ፣ ፍርሃት ኮይኑ ገለ፣ መስዋእቲ ንሳሙኤል ክጽበዩ ክብሉ፣ በቃ ዝገብርዎ ጠፊእዎም። ድሕሪ መወዳእታ፣ እቶም ዘለና እውን ወዲቖም ከየጥፍኡና ሳሙኤል ደንጊዩ ኣሎ፣ እንታይ ከም ዝረኸቦ ይፈልጥን እዮ እሞ፣ ንዕመ ኢሉ ክገብሮ ደይግብኦ ነገር። እሱ ንእግዚኣብሔር መስዋእቲ ከቕርብ ኣይግብኦን እዩ። ካህን ኣይኮነን ንሱ፣ ንጉስ እዩ። ናይ ካህን ስራሕ ኣሎ፣ ናይ ንጉስ ስራሕ ኣሎ፣ ናይ ነቢ ስራሕ ኣሎ። ኩሉ ሰብ ስርሑ ኣለዎ። ኩሉ ሰብ ስርሑ ኣለዎ። ኣብ ዘይስርሑ ግን ኣትዩ። እግዚኣብሔር ብቕልጽም ሰብ ወይ ድማ ብገለ ብገለ ዝግልገል ኣይኮነን። እግዚኣብሔር ምድሓን ክገብር ሓደ ግዜ ምሽ ንጊዴዎን እንታይ ኢልዎ? እዚ ህዝብስ በዚሑ ኣሎ፣ ርሕቆ ኢልዎ። ክገብር እንድሕር ደልዩ እግዚኣብሔር ክገብር ይኽእል እዩ። ሳኦል ግን ነዚ ኣየስተውዓሎን። ብቕልጽሙ ደኣ እምበር ብቕልጽም እግዚኣብሔር ኣይመሰሎን። ወላ ክጽሊ ከሎ ድሓር ረእይዎ ኩሉ ነገር ገለ ንኣምላኽካ እንዳበለ ንእግዚኣብሔር ጽቡቕ ገይሩ ተረድአ ሰብኣይ ኣይነበረን። ስለዚ ወላ ናይ ጊዴዎን እንታይ ገይሩ ሓደ ግዜ? ጊዴዎን፣ እግዚኣብሔር እንታይ ኢሉ? በዚሖም ኣለዉ ነዚ ህዝቢ ኣትርፎ፣ ኣትርፎ ኢልዎ። ድሓር ብቕልጽመይ ሰዓርኩ ከይብል ምእንቲ እዚ ህዝቢ እዚ ኢልዎ። 10,000 ተሪፎም። ሕጂ እውን በዚሑ ኣሎ፣ ኣጉድሎ፣ ኣጉድሎ ኢልዎ። 300 ተሪፎም። ካብ ክንደይ ኣሽሓት ዝነበሩ? ካብ ኣሽሓት ዝነበሩ ሲ 300 ተሪፎም። በዚ 300 እዚ በቃ ተኣምር ክገብር እየ፣ ሒዝካዮ ውረድ ኢልዎ። ክብሪ ንኣምላኽ ይኹን። እግዚኣብሔር ይኽእል እዩ። እግዚኣብሔር ይኽእል እዩ ብሩኻት። እግዚኣብሔር ይኽእል እዩ። ክብሪ ንኣምላኽ ይኹን። ስለዚ ኣብ ሰዓት እዚ ሳኦል ግና እዚ ኣየስተውዓለን። ስለዚ በቃ በዞም ዘለውኒ ከማን እዚ ከይገድፉኒ ገለ መለ፣ ዓወት ካብ እግዚኣብሔር ምዃኑ ዘንጊዕዎ። ዓወት ካብ እግዚኣብሔር እምበር ዓወት ካብ ቅልጽምካን ሓይልኻን ከኣልነትካን ጥበብካን ፍልጠትካን ከኣልነትካን ተመክሮኻን ኣይኮነን። ክእለት ወይ ድማ ዓወት ዝመጽእ ካብ እግዚኣብሔር ኣምላኽ እዩ። እዚ ነገር እዚ ስለ ዘየስተውዓለ ግን ድሓር ሓደ ግዜ ባዕሉ ኢዱ ምስ ኣእተወላ ሳሙኤል ድማ መጺኡ እንታይ ኢልካ ዝገበርካ ኢልዎ። ከምዚ ገይረ በቃ ንእሽተይ ገለ ኢልዎ። ኤኒወይ ተጋግዩ ኣብኣ መንግስትኻ ትቕደድ ተባሂሉ ብዙሕ ነገር ሕማቕ ነገር መጺዎ። ድሓር መሊሱ ኸዓ ኪድ በል ኢልዎ። ተዋጋእ ክትዕወት ኢኻ፣ ግን ካብ እንስሳ ካብ ሰብ ስጋብ እንስሳ ብምሉእ ኣጽንት፣ ኣብታ ሃገር እቲኣ ሓደ ኣይተትርፍ ተባሂሉ። ኣጽንቶ ኩሉ ተባሂሉ። ካብ ንእሽቶይ ስጋብ ዓቢ። ኣጽንቶ ማለት እንታይ ማለት እዩ? ኣጽንቶ ማለት ኣጽንቶ እያ። ካልእ ትርጉም ወላ ሓንቲ ይብላ። ከይዱ ግን ንሱ ሽዑ ፍርቂ ፍርቂ ገይርዎ እቲ መልእኽቲ። ፍርቂ ፍርቂ ገይርዎ። ነቶም ሰስቡሓቶም እንስሳታት ኣብዑር ዝነበሩ ገለ መስዋእቲ ኣምላኽ ክኾኑ ኢሉ ስሒቡ ትሪፍዎም። ፕላስ ነቲ ንጉስ ከዓኒ መጺኦም እቶም ገላውኡ ገለ ቀባጥር ኣቀባጥር ተበሉሉስ ደሓን በል ንዓ ንዓ ገለ ኢሉስ ምሕረት ገይሩ የእትይዎ። እግዚኣብሔር ግን እንታይ ኢልዎ? ኣጥፍእ ኢልዎ። ኣጥፍእ፣ ኣጽንት። እሱ ግን ፍርቂ ፍርቂ ገይርዎ ነቲ መልእኽቲ መጺኡ። እንታይ ኢኻ ዝገበርካ ኢልዎ። መሊሱ ኸዓ ኣብ ቅድሚኡ ነቲ ቀቲሉ ነቲ ኩሉ ነገር ዲስትሮይ ገይሩ መንግስትኻ ትቕደድ ብኡ ተወዲኣትሉ። መንፈስ ዘይእዘዝ ሰብኣይ ስለ ዝነበረ ሳሙኤል ባዕሉ እንታይ ኢልዎ ኣሎ? ካብ መስዋእቲ ምሕራርሲ ኢልዎ። ካብ መስዋእቲ ምሕራር እንታይ ይበልጽ ኢልዎ? ጽን ምባል ምእዛዝ ይበልጽ ኢልዎ። ጽን ምባል ፕላስ ምእዛዝን ጽን ምባልካ ይበልጽ ኢልዎ። ጽን ምባል፣ ጽን ምባል ይበልጽ። ምእዛዝ ይበልጽ። ጽን ኢልካ ክትእዘዝ ከለኻ፣ ሰሚዕካ ክትእዘዝ ከለኻ፣ እዚ ይበልጽ ኢልዎ። እሱ ግን ንእግዚኣብሔር ክስውእ ኢሉ ነቲ መልእኽቲ ተዋሂብዎ ዝነበረ ፍርቂ ፍርቂ ገይርዎ መጺኡ። ግን ምእዛዝ ይበልጽ ነይሩ። ኣይተኣዘዝካን ኢልዎ። ነቲ መልእኽቲ ፍርቂ ፍርቂ ጌርካዮ መጺኻ። ንኣምላኽ ኣየኽበርካዮን፣ ባህ ኣየበልካዮን ንእግዚኣብሔር። ስለዚ ተባሂሉ ብድሕሪኡ ድማ ንእግዚኣብሔር ጽቡቕ ገይሩ ምስኡ ስለ ዘይተመላለሰ፣ ድሓር ድማ ምሕረት ንእግዚኣብሔር ተዝሓትት እኮ እንታይ ኢልዎ? ንኣምላኽካ በል ለምነለይ ገለ በቃ። ንኣምላኽካ ለምነለይ ገለ። ኣምላኹ ኸ ናበይ ምስ ከደ? ኣምላኽ ሳሙኤል ኣምላኹ ዶ ኣይኮነን? ንኣምላኽካ ለምነለይ ገለ መለ ገለ ኢሉ መሊሱ ኸዓ ገለ። እግዚኣብሔር ሽዑ እዚ ገዲፍዎ። መንፈስ ሰይጣን ድማ ኣብ ልዕሊኡ ክወርድ ጀመረ ይብለና መጽሓፍ ቅዱስ። ካልእ መንፈስ ክወርዶ ጀሚሩ። መንፈስ እግዚኣብሔር ዘይኮነስ ካልእ መንፈስ ክወርዶ ጀሚሩ። ካልእ መንፈስ ክወርዶ ጀሚሩ። ካልእ መንፈስ ክወርዶ ዝጀመረሲ ካብ መጀመርቱ ይኮነን። ካብ መጀመርቱ ይኮነን። ከምዚ ብቐዳይ ክንመሃሮ ዝቐነና ኣብ መጽሓፍ ህይወት እንድሕር ደኣ ተጻሒፉ ሰብ ህይወቱ እንድሕር ደኣ ደይሓልዩ፣ እንድሕር ደኣ ብጥንቃቐን ብፍርሃት እግዚኣብሔርን ብቅድስናን ደይተመላሊሱ ህይወቱ እንድሕር ደኣ ናብርኡ ገይርዎ ከም ስጋ እንተነበርኩምሲ እንታይ ክትኮኑ ኢኹም ኢልና? ክትሞቱ ኢኹም ኢልና። ከም ስጋ እንድሕር ደኣ ነይርኩምሲ ክትሞቱ ኢኹም። ከምዚ ኢልካስ ኣይክየድን እዩ ክርስትና ኢሉ መጽሓፍ ቅዱስ ጳውሎስ ክዛረብ ከሎ ንሰብ ሮሜ። ከም ስጋ ተነበርኩም ክትሞቱ ኢኹም ኢሉ። ስለዚ ልክዕ ከምኡ ኸዓ ሓንሳብ ናይ ኣምላኽ ሰብ እንድሕር ደኣ ኾንካ፣ ወላ ተቐባእ፣ ወላ ንገስ፣ ወላ ዕበ፣ ወላ ኣብ ዝደየብካ ደይብ፣ ወላ ኣምላኽ ዝተዛረበ ዛረበካ፣ ወላ ናብ ዝሓኾርካ ሕኾር፣ እንድሕር ደኣ ርእስኻ ዘይሓሊኻ፣ እንድሕር ደኣ እንዳኸድካ ኸድካ ከምዚ ንብሎ ዘለና ብእምሮኻ ዓሪዱ፣ ድሓር እውን ሕልናኻ ገልቢጡ ገለ መለሲ ቅቡእ እንዴ ገለ እንዳ ሓንሳብ ቅቡእ ኾንካ ንዘላለም ቅቡእ ኾንካ ትነብር ማለት ኣይኮነን። እንድሕር ደኣ ርእስኻ ዘይሓሊኻ ማሕደር ኣጋንንቲ ክትከውን ትኽእል ኢኻ። ርእስኻ እንድሕር ደኣ ደይሓሊኻ ክንዲ 10 እግዚኣብሔር ዝቐብአ ይቕባእካ። ክንዲ 10 እግዚኣብሔር ዝሓለወ ሓልውካ፣ ዝረድአ ርዳእካ፣ ዝተጠቀመ ይጠቀመልካ። እንድሕር ርእስኻ እንዳሓለኻ ዘይተመላሊስካ መወዳእትኡ ናይ ካልእ ኣገልጋሊ ክትከውን ትኽእል ኢኻ። ብናይ እግዚኣብሔር ጀሚርካ ብመንፈስ ጀሚርኩምሲ ኢሉ ብስጋ ዶ ክትውድኡ ትደልዩ ኣለኹም ኢሉ። ብናይ እግዚኣብሔር ጀሚርካ ብኻልእ ክትውድእ ይከኣል እዩ ርእስኻ እንተዘይሓሊኻ። ርእስኻ እንተሓሊኻ ግን ጽቡቕ ክትውድእ ትኽእል ኢኻ። ኣምላኽ ብጽቡቕ ምእንቲ ክንውድእ ንነዊሕ ግዜ ዝኾነና ንዘመንና ሙሉእ ዝኾነና እዩ ዘስንቐና ዘሎ። ንናይ ሕጂ ንናይ ጽባሕ ንናይ ዝሓለፈ ትማሊ ገለመለ ኣይትረኣዩ። ንነዊሕ ግዜ ዝኸይድ ኣገልግሎት ወይ ድማ ክርስትና ከምዚ ናይ ሓደ መዓልቲ ናይ ክልተ መዓልቲ ገለ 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 ኣይኮነን። እረ ናሆም እንታይ ኢሉ ኣሎ መስለኩም? ክንብበልኩም እስኪ። ናሆም ምዕራፍ 2፣ ምዕራፍ 2:1። ናሆም ምዕራፍ 2 ጥቕሲ 1ን 2ን። ዘረፍቲ ስለ ዝዘረፍዎምን፣ 1ን 2ን ብሓንሳብ እየን ዘለዋ። ዘረፍቲ ስለ ዝዘረፍዎምን ንሓረግ ወይኖም ስለ ዘብረስዎን እግዚኣብሔር ከምቲ ክብረት እስራኤል ንኽብረት ያዕቆብ ክመልሶ እዩ እሞ፣ እቲ መብረሲ ይድይበካ ኣሎ። ነቲ ዕርዲ ሓልዎ፣ ነቲ መገዲ ኣማዕድዎ፣ ሕቖኻ ኣደልድሎ፣ ሓይልኻ ኣዚኻ በርትዓዮ እንዳበለ ይዛረብ። ሕጂ ከም ናይ ራእይ ሰብ እንታይ ዝብሎ ዘሎ? ነዊሕ መገዲ ኣለካ፣ ሕቖኻ ተዓጠቕ፣ ሓይልኻ ደልድል። ክርስትና ናይ ሓደ መዓልቲ ክልተ መዓልቲ ኣይኮነን። ክርስትና ናይ ዘመንካ ሙሉእ እዩ። ህይወት ክርስትና ንኣምላኽ ምግልጋል፣ ንኣምላኽ ምንባር ናይ ዘመንካ ሙሉእ እዩ። ናይ ዝሓለፈ ትማሊ ወይ ድማ ናይ ጽባሕ ወይ ናይ ሎማዓንቲ ጉዳይ ገለ ጥራሕ ኣይኮነን። ናይ ዘለኣለም ጉዳይ እዩ። እስኪ በሉ፣ ጉዳይና እዩ። ጉዳይና ጉዳይ እግዚኣብሔር እዩ። ናይ ዘለኣለም ጉዳይ ኣለና። የሱስ ክርስቶስ ጎይታ እዩ። ሕጂ እንታይ ኢሉ እዚ? ነቲ ዕርዲ ሓልዎ፣ ነቲ መገዲ ሕቖኻ ኣደልድሎ፣ ሓይልኻ ኣዚኻ በርትዓዮ። ንምንታይ ኢሉ ብቲ ላዕሊ ክዛረብ ከሎ? ነቲ መገዲ ኣማዕድዎ ኢሉ። ነቲ መገዲ እንታይ ግበሮ ኢሉ? ኣማዕድዎ ሚንስ ነዊሕ እቲ መገዲ ኔው ኮንካ ከተማዕድዎ ትኽእል ኢኻ። ኣብዚ ኮንካ ተዘይኮነ ከምዚ ብፅሕ ትብሎ ነገር ኣይኮነን። ኣማዕድዎ። ስለዚ ነዊሕ ምዃኑ ፍለጥ እሞ ኣማዕዲኻ ርኢኻ እንታይ ግበር ኢሉ? ሕቖኻ ተዓጠቕ። ክሳዕ መዓስ? ክሳዕ ነዚ መገዲ እዚ ትውድኦ። ነዊሕ ስለ ዝኾነ ከወዳእካ ዘኽእል ዓይነት ምዕጣቕ ተዓጠቕ ኢሉ። ክብሪ ንኣምላኽ ይኹን። ምክንያቱ እቲ መገዲ እንታይ እዩ? ነዊሕ እዩ። ሓይልኻ ኸኒ፣ ሓይልኻ ምላእ። እንታይ ኢሉ? ሓይልኻ፣ ሕቖኻ ተዓጠቕ፣ ሓይልኻ ኣዚኻ በርትዓ ኢሉ። ሓይልኻ ድማ ኣበርትዓዮ። ከምዚ ዘለኻዮ ስቕ ኢልካ ገለ መለሲ ክትውድኦ ኣይትኽእልን ኢኻ። ክትውድኦ ትኽእል ተኾንካ ሓይልኻ እንታይ ግበር ኢሉ? ኣበርትዓዮ። ሓይልኻ በርትዓዮ። ሓይልኻ በርትዓዮ። ምክንያቱ ነዊሕ መገዲ እዩ። ናይ ሕጂ ስለዚ ሎማዓንቲ ንመሃር ኣለና። ናይ ዝሓለፈ ትማሊ ከምዚኣ ተጋግየ ነይረ ገለ ንብለሉ ጉዳይ ጥራሕ ኣይኮነን። ወይ ድማ ንፅባሕ ከምዚኣ ክገብር ኣለኒ ገለ ንብለሉ ነገር ኣይኮነን። እዚ ንዘመንና ዝኸይድ ኣምላኽ ከዕብየና እዩ፣ እንዳዓበና ክንከይድ ኢና። እዚ ግን ኣይንገድፎን ኢና። ኩሉ ግዜ ከምቲ ማርያም ኣብ ልባ የሱስ ዝብላ ዝነበረስ ኣብ ልባ ተዓቕሮ ዝነበረት ዝብለና መፅሓፍ ቅዱስ፣ ኣብ ልብና ዓቒርናዮ ክንከይድ ክንክእል ኣለና። የሱስ ክርስቶስ ጎይታ እዩ። ንፅባሕ ጥራሕ ዘይኮንና ርእስና ክንሕሉ ዘለና፣ ዘመንና ሙሉእ ርእስና ክንሕሉ የለን። ድሕሪ 20 ዓመት ድሕሪ ርእስኻ ዘይሓሊኻ እዚ ጥቕሲ እዚ ክበፅሓካ ክእል እዩ። ስለዚ ርእስኻ ድሕሪ 20 ዓመት እውን ምሕላው ከድልየካ እዩ። ድሕሪ 30 40፣ ከምቲ ጎይታ ዕድመ ድሃበና ክንዱ ርእስና ምሕላው የድልየና። የሱስ ክርስቶስ ጎይታ እዩ። ምክንያቱ ክርስትና ነዊሕ መገዲ እምበር ናይ ሓደ መዓልትን ናይ 2 ሰዓት 3 ሰዓትን ኣይኮነን። የሱስ ክርስቶስ ጎይታ እዩ። ርእስና ብምንታይ ሓይልኻ እንታይ ግበር ኢልዎ? ሓይልኻ ሕጂ ብዙሕ ግዜ ሓይሊ ገለ ክበሃል ከሎ፣ ሓደ ሓደ ግዜ ንዝንግዖ ኢና። ሓይሊ ገለ ክበሃል ከሎ ሓይልስ ከመይ እያ እዛ ሓይሊ? በቃ ጎይታ ሓይሊ፣ ሓይሊ ገለ ንብል። ሓይሊ በቃ ጎይታ ክበካ ኣለዎ እምበር ገለ። ሕጂ ሓይሊ እኮ ገለ ነገር ገለ ከምዚ ድቦላ ገለ ኣይኮነን። ከምዚ ዱብ ድብለካ ገለ በቃ ብሓንሳብሲ ከምዚ ቅልፅም ብቅልፅም ገለ ትኸውን ንፍሕፍሕ ትብል ገለ ከምኡ ማለት ኣይኮነን። ሓይሊ መፅሓፍ ቅዱስ እንታይ ኢልና መስለኩም? ግብራ፣ ሉቃስ ክዛረብ ከሎ ካብ ላዕሊ ሓይሊ ስጋዕ ትቕበሉ ካብ የሩሳሌም እንታይ ክትገብሩ ኢሉ? ሓይሊ ካብ ላዕሊ ክሳዕ ትቕበሉ። እንታይ እዩ እዚ ሓይሊ እዚ? ግብረ ሃዋርያት ምዕራፍ 1 ተዛሪብና ኣሎ። ሓቀይ? መንፈስ ቅዱስ፣ ሓይሊ ኣምላኽ መንፈስ ቅዱስ። ክብሪ ንኣምላኽ ይኹን። ምስ መንፈስ ቅዱስ ሕብረት ዘለካ ምዕባይ፣ ምስ መንፈስ ቅዱስ ሕብረት ዘለካ ከመይ ዝበለ ዓይነት ሕብረት ኣለካ? እቲ ምስ መንፈስ ቅዱስ ዘለካ ሕብረት ከተዕብዮ ከለኻ ሓይልኻ ድማ ይዓቢ። ክብሪ ንኣምላኽ ይኹን። ምስ መንፈስ ቅዱስ ዘለካ ሕብረት፣ ሓይሊ ኣምላኽ መንፈስ ቅዱስ እዩ። ሓይሊ ክሳዕ ትቕበሉ ካብ የሩሳሌም ከይትወፁ ማለት መንፈስ ቅዱስ ከይተቐበልኩም፣ መንፈስ ቅዱስ ከይተመላእኩም፣ ከይወረደኩም ካብ የሩሳሌም ከይትወፁ ማለት እዩ። ስለዚ እንድሕር ደኣ ምስ መንፈስ ቅዱስ ዘለካ ሕብረት እንዳዕበኻዮ ኸይድካ፣ ብቓል ኣምላኽ፣ ብጸሎት፣ ምስኡ ዘለካ ምስ መንፈስ ቅዱስ ንዑ እንዳተኣዘዝካ፣ ውሉድ ኣምላኽ ብመንፈስ ቅዱስ ይምርሕ ኢሉ። ውሉድ ኣምላኽ ብመንፈስ ቅዱስ ይምርሕ። ንዑ እንዳተመራሕካ፣ ንዑ እንዳተኣዘዝካ፣ ንዑ እንዳሰማዕካ ክትኣትውን ክትወፅእን ከለኻ፣ ንዑ ባህ እንዳበልካ ክትኣትውን ክትወፅእን ከለኻ፣ የሱስ ክርስቶስ ጎይታ እዩ። ነቲ ንመዓልቲ ምድሓን ተሓተምኩሉ ናይ ኣምላኽ መንፈስ ቅዱስ ኣይትግበርዎ ኢሉ፣ ኣይተጉህይዎ ኢሉ። ንዑ እንዳተኣዘዝካ፣ ንዑ ካብ ዘጉህዮ ዘበለ እንዳተፈለኻ፣ ንዑ ካብ ዘጉህዮ ዘበለ እንዳረሓቕካ፣ ንዑ ካብ ዘጉህዮ ዘበለ ኢድካ እንዳሃብካ፣ ህደም ኢሉ መጽሓፍ ቅዱስና፣ እንዳሃደምካ፣ የሱስ ክርስቶስ ጎይታ እዩ። ስጋኻ እንዳሰዋእካ፣ ሮሜ ምዕራፍ 12 ከምኡ ኢልና ኣሎ፣ ምዕራፍ 12:1፣ እንዳሰዋእካ ስጋኻ ቅዱስ ክህነት ንእግዚኣብሔር እንዳኻሃንካ ኣሎ። የሱስ ክርስቶስ ጎይታ እዩ። ከምዚ ኢልካ ክትከይድ ከለኻ ሓይሊ መንፈስ ቅዱስ ኣብ ህይወትካ እንዳዓዘዘ፣ ሓይሊ መንፈስ ቅዱስ ኣብ ህይወትካ እንዳበርከተ፣ የሱስ ክርስቶስ ጎይታ እዩ። ስለዚ ሓይሊ ክበሃል ከሎሲ ገለ ሓይሊ ውርር ገለ ከምኡ ዝብል ነገር ኣይኮነን። ሓይሊ ምስ መንፈስ ቅዱስ ዘለካ ሕብረት፣ ንመንፈስ ቅዱስ ዘለካ ምእዛዝ፣ ንመንፈስ ቅዱስ ዘለካ ምርዳእ ከተዕብዮ ከለኻ። መንፈስ ቅዱስ ማለት እንታይ ማለት እዩ? መንፈስ ቅዱስ ከመይ ኢሉ ይሰርሕ? መዓስ ከሰርሕ? ኣበይ? እንታይ? ከመይ? ዝኣመሰለ ንርእስኻ እንዳሓተትካ ቻሌንጅ እንዳገበርካ፣ ከምኡ እውን ብቃል ኣምላኽ መሰረት መንፈስ ቅዱስ ኣብ ህይወትካ እንዳስተውዓልካዮ ክትከይድ ከለኻ፣ እዚ ሓይልኻ ዝውስኸሉ ነገር እዩ። ጎይታ ሓይሊ ሃብ እምበር እንዳበልካ ትኸደሉ ነገር ኣይኮነን። ጎይታ ርዳእ እምበር እንዳበልካ ትኸደሉ ነገር ኣይኮነን። ናይ ሓይሊ ነገር፣ ናይ ሓይሊ ነገር ምስ መንፈስ ቅዱስ ዘለካ ሕብረት ባዕልኻ ከም ዘዕበኻዮ መጠን እዩ። ኣሜን ዶ ብሩኻት? ኣሜን። እንደገና ሃሌሉያ፣ ስም እግዚኣብሔር ይባረኽ። ስለዚ ከሎ ተናይና ኹም ክዛረበላሲ፣ እንታይ ኢሉ ክዛረብ ከሎ፣ ንኽብረት ያዕቆብ ክመልሶ ኢሉ፣ ኦኬ፣ እቲ መምረሲ ድይበካ ኣሎ፣ ነቲ ዕርዲ እንታይ ግበሮ ኢሉ? ሓልዎ። ነቲ ዕርዲ እንታይ ግበሮ? ሓልዎ። ሓልዎ ኢሉ መጽሓፍ ቅዱስና። ተሓሎ፣ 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 ንርእስኻ ሓሉ፣ ተሓሎ፣ ተጠንቀቕ። ተዘይኮይኑ እቲ መብረሲ እንታይ ይገብር ኣሎ? ይድይብ ኣሎ እሱ። እሱ ይድይብ ኣሎ፣ በቃ። እሱ ይዓርፍን እዩ። ካብ ምድያብ ንዓኻ፣ ካብ ምሕዃር ናባኻ ገጹ፣ ካብ ምድያብ ናባኻ ገጹ፣ ካብ ንዓኻ ኮንትሮል ክገብር ኣብ ርእስኻ ክውጣሕ ካብ ምድላይ ኣይዓርፍን እዩ ንሱ። ንሱ ኩሉ ሳዕ እንዳተንፈሓቖ እዩ። ንሱ ኩሉ ሳዕ እንዳጻዕረ እዩ። ንሱ ኩሉ ሳዕ እንዳተጋደለ እዩ። ንሱ ኩሉ ሳዕ እንዳፈተነ እዩ። ንሱ ኩሉ ሳዕ እንዳዘረ ከም ዝጓዝመ ኣንበሳ እዩ። ገለ ነቓዕ፣ ገለ ነዃል፣ ገለ ብኮ፣ ገለ ሃጓፍ እንተረኸበልካ፣ ከምዚ እዩ ኩሉ ግዜ ስርሑ እሱ። ኣይዓርፍን እዩ። ካልእ ስራሕ የብሉ፣ ንዓኻ ምውዳቕ እዩ ስርሑ እሱ። ነገር ግን ኢሉ መጽሓፍ ቅዱስና ተሓሎ ኢሉ። እቲ መብረሲ ድይበካ ኣሎ፣ እሱ እንታይ እዩ? መብረሲ እዩ። ጽቡቕ ዝበሃል የብሉን፣ ሰናይ ዝበሃል የብሉን፣ መብረሲ እዩ እሱ። ከብርስ፣ ዲስትሮይ ክገብር ጥራሕ እዩ ዝትንስእ። ስለዚ እንታይ ግበር ግን ኢሉ? ንስኻ ርእስኻ ሓሉ፣ ተሓሎ፣ ተጠንቀቕ ኢሉ መጽሓፍ ቅዱስና። ነቲ ዕርዲ እንታይ ግበሮ? ዕርድኻ፣ እቲ ተዋሂብካ ዘሎ ስፍራኻ፣ ቦታኻ፣ ቦታ ቅድስና፣ ቦታ ጸሎት፣ ቦታ ቃል ኣምላኽ፣ እቲ ኣምላኽ ባህ ዝብለሉ ቦታ፣ እቲ ኣምላኽ ደስ ዝብለሉ ዝኸብረሉ ቦታ። ኣዳም ኣበይ ኣለኻ ኢልዎ እግዚኣብሔር። ኣዳም ኣበይ ኣለኻ ክብሎ ከሎስ ቆጽሊ ስለ ዝሸፈኖ ንእግዚኣብሔር ድዩ? ቆጽሊ ተሸፊንዎስ ከምዚ ጭርጭር ዝጻወት ዘሎ መሲልኩም? ኣይኮነን። እግዚኣብሔር ቆጽሊ ይሽፍነን። እግዚኣብሔር ከምኡ ይሸፈነን። ግን ብዛዕባ ቦትኡ እግዚኣብሔር ዘቐመጦ ቦታ ብዛዕባኡ እዩ ዝሓቶ ዘሎ። ኣበይ ኣለኻ ኢልዎ። ብቆጽሊ ስለተሸፈነ ወይ ብገረብ ስለ ዝተሓብአ ገለ ኣይኮነን ኣበይ ኣለኻ ተባሂሉ። ካብቲ ቦትኡ ህልውና ኣምላኽ ክደልዮ ዝግብኦ፣ ክህልዎ ዝግብኦ ቦታ ግና፣ ቦታ ዕርዲ፣ ቦታ ቅድስና፣ ቦታ ህልውና ኣምላኽ ግን ዘቢሉ ጸኒሑ ኣዳም። ኣበይ ኣለኻ ተባሂሉ። እምባቆም እውን ከምኡ ኢልዎ ኣሎ። እሱ ግን ንፉዕ እዩ እምባቆም። መጀመርያ እኮ ቁሩብ ተዕገርገረ፣ ኣብቲ ካልኣይ ግን ተረዲእዎ እዩ። ስም እግዚኣብሔር ይባረኽ። ወላ ተደንጉየ፣ ኣነ ግን ካብቲ ግንቢ መሐለዊየይ ፈጺመ ኣይዝንብልን ኢሉ። ክብሪ ንኣምላኽ ይኹን። ከይዘንበልካ ኩሉ ሳዕ ደው ኢልካ ክትነብር ምኽኣል፣ ደው ኢልካ ክትህሉ ምኽኣል። ነቲ ዕርዲ ሓልዎ ኢሉ፣ ነቲ ክትህልዎ ዝግባኣካ ቦታ። ተዘይኮይኑ ሰይጣን እንታይ ዝገብር ኣለዎ? ሕጂ መሕኾሪኡ እንታይ መሕኾሪ? ካልእ መሕኾሪ ይብሉን። ሓይጣት እዩ መሕኾሪኡ ሰይጣን። ብሓይጣት እዩ ዝሓኩር። ኣስካላ ናይ ስቴፕ ናይ ሰይጣን ሓይጣት እዩ። ብሓይጣት እዩ ዝሓኩር። ከም መጠን ሓይጣት ተኾልሰካ፣ ከም መጠኑ ኸዓ ናባኻ ገጹ ይሓኩር። ሓደ እግሩ ይስጉም። ሓይጣት ተኾልሰካ፣ እንድሕር ኮሊስካ ሽዑ ካልኣይቲ እግሩ ኸዓ፣ ሳልሰይቲ እግሩ። ከም መጠን ዝኾለስካዮ እቲ ሓይጣት፣ በቃ፣ እሱ ኸዓ ስቴፕ ናይ እግሩ ኸዓ እንዳወሰኸ፣ እንዳወሰኸ፣ እንዳሓኾረ። መሕኾሪ ሰይጣን ካልእ ኣይኮነን። ሓይጣት እዩ መሕኾሪኡ። ሓይጣት እዩ መሕኾሪኡ። ብኻልእ ክሓኹረካ ኣይክእልን እዩ። ብቅድስና ኣይሓኩርን እዩ። ቅድስና ጸሊ እዩ እሱ። ጽድቂ ይጸሊ፣ ብጽድቂ ኣይሓኩርን እዩ ንሱ። ንሱ ዝሓኩር ብሓይጣት እዩ ዝሓኩር። ስለዚ ኢና ካብ ሓይጣት ክንርሕቕ ዘለና። ስለዚ ኢና ካብ ሓይጣት ክንሕሎ ዘለና። ስለዚ ኢና ካብ ኩሉ ክፍኣት ዘበለ ርእስና ክንሕሉ ዘድልየና። መጽሓፍ ቅዱስ ተጠንቀቑ እንዳበለ ዝዛረበና። ኣብ ቀዳማይ ዮሃንስ ምዕራፍ 5 ቀዳማይ ዮሃንስ ምዕራፍ 5:18። 5:18 እንታይ ይብል ኣብኡ? እቲ ካብ ኣምላኽ እተወልደ ዘበለ ርእሱ ይሕሉ፣ እቲ እኩይ እውን ኣይትንክዮን እዩ እምበር፣ እቲ ካብ ኣምላኽ እተወልደስ ሓጢኣት ከም ዘይገብር ንፈልጥ ኢና ኢሉ። ካብ ኣምላኽ እተወልደ ዘበለ ሓጢኣት ኣይገብርን እዩ። ንምንታይ እቲ እኩይ ዘይትንክዮ? ሓጢኣት ስለ ዘይገብር። ኣብታ ሪዛልት ባዕሉ ነጊርና ኣሎ። እቲ ካብ ኣምላኽ እተወልደ ዘበለ ርእሱ ይሕሉ ኢሉ። ርእሱ ይሕሉ እዩ፣ እቲ እኩይ ድማ ኣይትንክዮን። ስለዚ ካብ ኣምላኽ እተወልደ ዘበለ እንታይ ኣይገብርን ኢሉ? ሓጢኣት ኣይገብርን እዩ። ንምንታይ እዩ ሓጢኣት ዘይገብር? ካብ ኣምላኽ ስለ ዝተወልደ ርእሱ ስለ ዝሕሉ። ካብ ኣምላኽ እተወልደ ርእሱ ይሕሉ እዩ። ርእስኻ እንድሕር ትሕሉ ኾንካ ኣብ ሓጢኣት ኣይትርከብን ኢኻ። ኣብ በደል ኣይትርከብን ኢኻ። ኣብ ኣበሳ ኣይትርከብን ኢኻ። ኣብ ገለ ክፍኣት ኣይትርከብን ኢኻ። ርእስኻ እንድሕር ትሕሉ ኾንካ፣ ርእስኻ እንድሕር ትሕሉ ኾንካ፣ ርእስኻ እንድሕር ደኣ ትገትእ ኮንካ፣ መንፈስ ርእስኻ ምግታእ ተዋሂብና እዩ ብሩኻት። ፍረ መንፈስ ቅዱስ እዩ ርእስኻ ምግታእ። ርእስኻ ምግታእ ተዋሂብና እዩ። ንዕኡ ንሕና ኤክሰርሳይዝ ክንገብሮ ጥራሕ እዩ መጽሓፍ ቅዱስ ዝምህረና። ክንለማመዶ ጥራሕ እዩ ዝደልየና። ተዘይኮይኑ ተዋሂብና እዩ። ኣምላኽ ክሕዘካ ገለ ባዕልኻ ንርእስኻ ክትሕዛ ኣምላኽ ክእለት ሂብካ እዩ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ስለዚ መጽሓፍ ቅዱስ እንታይ ይዛረብ ኣሎ ኣብዚ? ርእስኻ ክትሕሉ ከም ዘለካ። ርእስኻ እንድሕር ደኣ ደይሓሊኻ እቲ እኩይ ይትንክፈካ። ርእስኻ እንድሕር ደኣ ሓሊኻ ግን እቲ እኩይ ኣይትንክፈካን። ኣባኻ ገለ ግደ ርስትን ቦታን ኣይህልዎን። ንምንታይ? ርእስኻ ትሕሉ ሰብ ስለ ዝኾንካ። ንእግዚኣብሔር እንዳኽበርካ፣ ካብ ሓጢኣት ዘበለ፣ ካብ ክፍኣት ዘበለ፣ ካብ ዝኾነ ይኹን ጌጋ ንኣምላኽ ባህ ዘየብሎ ዘበለ፣ ርእስኻ እንዳሓለኻ፣ ርእስኻ እንዳባላህካ፣ ርእስኻ እንዳፈለኻ እትነብር ሰብ ስለ ዝኾንካ፣ እቲ እኩይ ድማ ቦታ ይስእን ኣባኻ። እቲ እኩይ ዕድል ይስእን ኣባኻ። ገለ መርገጽ እግሪ ዝኾነ ነገር የለን። ስለዚ ገለ ነገር ክገብር ኣይክእልን እዩ። ወላ ሓንቲ ነገር ክገብር ኣይክእልን እዩ። ማቴዎስ ሓደ ነገር ኢሉና፣ ብዛዕባ ሓደ ካብ ኣጋንንቲ ዝተናገፈ ሰብ ክዛረብ ከሎ፣ እቲ ጋንንቲ ኢሉ ይኸይድ በረኻ፣ ኣብቲ ምድረ በዳ ኣጻምእ ሸንኮለል ይብል ኢልዎ። ኮለል ይብል፣ ደሓር ቦታ ምስ ሰኣነ መሕደሪ መእተዊ፣ ናብታ ዝነበርክዋ ቤተይ ደኣ እታ ክገብር ይብል። ተመሊሰ ክኣቱ ኢሉ ካብኡ ዝገዱ ሸውዓተ ተጎራቢቱ መጽእ። ሽዑ ብሓንሳብ ተተሓሒዞም ኩሎም ነታ ቤት ምስ ረኣይዋስ፣ እታ ቤት እንታይ ትጸንሕ ኢሉ። ጸርያ ተኾሲራ፣ ፕላስ ከ ተገፍቲና ከኣ ትጸንሕ። ተገፍቲና ትጸንሕ። ሕጂ ተገፍቲና ምስ ጸንሐት፣ ጸርያ ተኾሲራ እያ፣ ግን ተገፍቲና ኣላ። ምጽራያ ጥራሕ ደይኮነስ ተገፍቲና። ስለዚ ከም ዝኣተዋ ኸኣ ይነግረና። ካልእ ወላ ሓደ ከም ዘይብላ። የሱስ ክርስቶስ ግን ጎይታ እዩ። እንታይ እዩ ገፍቲንዋ ነዛ ቤት እዚኣ ሲ? ብዛዕባ ገዛ ገለ ኣይኮነን ዝዛረብ ዘሎ። ብዛዕባ ሰብ ኣጋንንቲ ዝተናገፈ፣ ደሓር ድማ ከመይ ኢሎም ከም ዝምለስዎ እዩ ዝዛረብ ዘሎ። እዚ እንታይ እዩ ዝዛረብ ዘሎ መጽሓፍ ቅዱስ ተኢልኩምኒ? ንዓና ክግፍትነና ዝኽእል ሓጢኣት ጥራሕ እዩ። ካልእ ወላ ሓደ ክግፍትነና ኣይክእልን። ንዓና ክግፍትነና ዝኽእል፣ ንሰብ ክግፍትኖ ዝኽእል፣ ወይ ቁሩብ ቦታ፣ ዕድል፣ ወይ ድማ ነቓዕ ገለ ክህቦ ዝኽእል ንሰይጣን ብመገዲ ሓጢኣት ጥራሕ እዩ። ሓጢኣት እንድሕር ደይ ሃልዩ፣ ኣናጹሲ ኣብ ምንታይ እየን ዘለዋ? ጓሓፍ ኣብ ዘለዎ። ሓቀይ? እንዳ ቺክን ቺፕስ እንድሕር ኣብቲ ከባቢኻ እንድሕር ሃልዩ፣ እንዳ ቺክን ቺፕስ ኣብቲ ከባቢኻ እንድሕር ሃልዩ፣ በቃ ይሓኹራ ገዛኻ ማለት እዩ። ናትካ ገዛ ጥራሕ ደይኮነ፣ ዋላ ኣብ ከባቢኻ እንድሕር እንዳ ሃልዩ ማለት እየ። በቃ ስለ ዝለመዶ እቲ ከባቢ ይሓኹራኻ። ሕጂ ንምንታይ እዩ? ሕጂ ነተን ኣናጹ በብሓደ ክትቀትል፣ ኣናጹ ይውዳእን እየን መቸም ኣብዚ ዓድኻ ርኢኹመን ኣለኹም። ኣይውዳእን እየን ኣናጹ። ሕጂ እንታይ ኢኻ ክትገብር ዘለካ? ገዛኻን ከባቢኻን ኩሉ ጓሓፍ ዘበለ፣ ንዐን ባህ ዘብለን እሞ እንዳበላዓ ገለ መለ ዝኣትዋሉ ዘላ መሕብኢ ስፍራን ገለን ትጥቀማሉ ዘላ ጓሓፍ ወዲ ጓሓፍ ኩሉ ተጽርዮ። ምስ ኣጽረኻዮ ኩሉ ምስ ኣርሓቕካዮ ሽዑ እሰን ከኒ ቦታ የብለንን። ቦታ የብለንን። ብሉጽ ዝኾነ ናይ ኣናጹ መጥፍኢ ጓሓፍ ምርሓቕ እዩ። የሱስ ክርስቶስ ጎይታ እዩ። ልክዕ ከምኡ ሰይጣን ድማ እንድሕር ደኣ ክርሕቕ ደሊኻዮ ሓጢኣት ተርሕቖ። ከም ዝጓዝም ኣንበሳ ጥራሕ ጓዚሙ ይተርፍ። ይጓዝም፣ የፈራርህ፣ ገለ ግን ኣባኻ የብሉን። ኣባኻ ግን የብሉን። ይጓዝም፣ ይዘውር፣ ገለ ግን ኣባኻ የብሉን። የሱስ ክርስቶስ ጎይታ እዩ። ስለዚ ጓሓፍ ተርሕቕ፣ ኣናጹ ርሕቃ፣ ሓይጣት ተርሕቕ ድማኒ ሰይጣን ርሕቕ። የሱስ ክርስቶስ ጎይታ እዩ። ናይ ኣጋንንቲ ነገር ዘበለ ኩሉ ፍሕሶታት ይርሕቕ። ንምንታይ ይርሕቕ? ቦታ የብሉን፣ መርገፂ እግሪ የብሉን፣ ገለ ነገር የብሉን። ዝግፍትነካ ንዓኻ ገለ ዕድል ደውህቦ ነቓዕ ገለ ንዕኡሲ የለን ኣባኻ። ስለዚ ገለ ነገር ክገብር ኣባኻ ኣይክእልኒ። ሳኦል እንታይ ገይሩ ሓደ ግዜ? ኣይ ሚን፣ ሲምሶን ክጥቃዕ ከሎሲ ብምንታይ ተጠቂዑ? መጀመርያ ንፉዕ ናይ ኣምላኽ ሰብ ነይሩ ሓቀይ። እቲ ዝነበሮ ሓይሊ ኸኒ ከም እንታይ ዝበለ ዓይነት ሓይሊ ነይርዎ? የሱስ ጎይታ እዩ። ፍሉይ ዝኾነ ሓይሊ ነይርዎ። ፍሉይ ዝኾነ ሓይሊ። ነቲ ማዕፆ እቲ ናይቲ ከተማ ዝነበረ ማዕፆ ሲ ምስ ዓፀዎ ንኸይወፅእ ገለ ኢሎም ሲ ተሰኪሞስ ስጋዕ እቲ ኸረን ደየበ ብለና መፅሓፍ ቅዱስ። ከምዚ ክኸፍቶ ገለ፣ ከፊትዎ ገለ ኣይኮነ፣ በንቂርዎ ኸይዱ። ከመይ ዝበለ ሓይሊ እዩ ነይርዎ? ከመይ ዝበለ ሓይሊ እዩ ነይርዎ? ብመንጋጋ ኣድጊ ኣሽሓት በቃ ሲምፕል፣ መንጋጋ ኣድጊ ገይሩ ሲ ኣሽሓት ምስ ኣስያፎምን ምስ ገለ ምስ ገለን ዝነበሩስ ኣብ ሓንቲ ኣንጎሎ ተፀጊዑ ሲ ኣብ እዚ መንቀራቕሮ ሲ 1000 ሰባት ብሓንሳብ ኣርግፍ፣ ኣርግፍ፣ ኣርግፍ። ከመይ ዝበለ ሓይሊ ነይርዎ? ከመይ ዝበለ እግዚኣብሔር ቻርጅ ገይርዎ ነይሩ፣ መሊእዎ ነይሩ ብሓይሊ። እግዚኣብሔር ብጣዕሚ ፅቡቕ ገይሩ ዝመልኦ፣ መንፈስ እግዚኣብሔር ዝድርኾ ዝነበረ፣ መንፈስ እግዚኣብሔር ዝመርሖ ዝነበረ፣ መንፈስ እግዚኣብሔር ዘለዎ ብሩኽ ናይ እግዚኣብሔር ሰብኣይ እዩ ነይሩ። ደሓር ግና መንፈስ እግዚኣብሔር ብዘይደረኾ መገዲ፣ መንፈስ እግዚኣብሔር ብዘይመርሖ መገዲ ክኸይድ ጀሚሩ። ናብ ካልእ መገዲ ክኣቱ ጀሚሩ። ናብ ካልእ መገዲ ስቕ ኢሉ ጠልቀፍቀፍ ክብል ጀሚሩ። ክብል ክብል ደሓር መወዳእታ ሕጂ እንታይ እዩ? ኣነ ሲምሶን ብጣዕሚ እዩ ዝገርመኒ። ካብ ከመይ ናብ ከመይ ስለ ዝወደቐ። ነገር ግን ካብ ናይ ቀዳማይ ውድቀቱ ፈጺሙ ዘይመሃር ሰብ እዩ። ቀዳማይ ውድቀቱ ፈጺሙ ዘይመሃር ሰብ። ዝመሃር ልቢ ኣይነበሮን ሲምሶን። ዝመሃር ልቢ ይነበሮን። ሓይሊ ነይርዎ እምበር ዝመሃር ልቢ ይነበሮ። ዝመሃር ልቢ እንተ ዝነብሮ ነይሩ ካብ ቀዳማይ ውድቀቱ ምስ ኣሲራቶ ኩሉ እንታይ ዝበሃል ገለ ምስ ኣሰረቶስ ኣምፅያትሉ። ሲምሶን ገሊላቶ በናጢሱ ገለ እምበኣር ከምዚ ክደሊ ነርኪ ገለ ኢሉ ሲ ካብ ውድቀቱ ተማሂሩ፣ ገለ ነገር ክገብር ነይርዎ። ካልኣይ መሊሱ ፈቲኑ። መበል ሳልሳይ ድሓር መሊሱ እቲ ሪሊ ዝኾነ ነገር ካብ ውድቀቱ ፈጺሙ ዘይመሃር ሰብ፣ ካብ ውድቀቱ ዘይመሃር ልቢ ዘለዎ። እሰምዓካ እዩ፣ እሰምዓካ እዩ፣ ኣብ ልቡ ግን ኣየእትዎን እዩ። ክነብረሉ፣ ኤክሰርሳይዝ ክገብረሉ፣ ክኣትወሉ፣ ክወፀሉን ግን ኣብ ልቡ ገለ ጠብላሕ የብሎን፣ ኣይስወጦን እዩ። ከምዚ ዓይነት ሰብ ከዓኒ ይጅምር ግን ኣይውድእን እዩ። ድሰምዕ ልቢ ግን እግዚኣብሔር ይሃበና። ድሰምዕ ልቢ፣ ድሰምዕ እዝኒ ደይኮነስ ድሰምዕ ልቢ። ሰብ ብልቡ እዩ ድሰምዕ፣ ብእዝኒ ኣይኮነን ድሰምዕ። እንዳረኣኻ ከለኻ ሲ ዘይክትርኢ ትኽእል ኢኻ። ብልብኻ ኢኻ ትርኢ። እንታይ ዝበሃል ምስላ ኣሎ ናይ ኣቦታት ከምዚ ዓይኒ ኣይኮነን ዝርኢ ልቢ እዩ ዝርኢ ትበሃል ምስላ ኣላ ሓቀይ። ዓይኒ ኣይኮነን ዝርኢ። ናይ ብሓቂ ሓደ ሓደ ግዜ ጓኒፍኩም ኣላ፣ ብዙሕ ግዜ እዩ ዘጓንፈኒ። ነቲ ሰብ እንዳጠመትኮ ከለኹ ሲ ሕጂ እቲ ሰብ ይመፅእ ኣሎ ሰላም ክብለኒ ገለ እንዳበለ ከሎ ኣነ ኸዓ ናብ ገለ የላግስ ምሽ ሕጂ እቲ ዓይነይ ናብኡ ጥምት ኣሎ። ሕጂ ጥምት ስለ ዘሎ ሰብ ከዓ ጥምተኒ ኣሎ ገለ ብለካ ይመፅእ ኣሎ ናባይ እንዳበለካ ናብ ገለ ተላግስ እሞ እንታይ ደኣ ዓንተወይሲ ገለ ዶ ኮሬካ እዩ ገለ ብሉኻ። ኣብታ ቅድመይ ክትበፅሕ ከለኻስ ጥውይ ኢልካ ገለ ብሉኻ። ሕጂ ንስኻ ግን ትሪኦም ነርካ ክትከውን ትኽእል ኢኻ ከምዚ ብዓይንኻ፣ ብልብኻ ግን ናብኦም ሓሳብካ ናብ ካልእ ስለ ዝተወስደ ብልብኻ ግን ክትርኢ ትኽእል ኢኻ። ብልብኻ እንድሕር ዳ ሓሲብካ ግና ስም እግዚኣብሔር ይባረኽ። ልክዕ ከምኡ ነገር ልብኻ እንድሕር ዳ ትሰምዕ ኮንካ፣ ኣብ ልብኻ እንድሕር ዳ ተዓቁር ኮንካ፣ ማርያም ኣብ እዝና ብርእሳ ገለ ኣይኮነትን ተዓቁሮ ነይራ። ኣብ ልባ ነቲ ዝበሃላ ዝነበረ ኣብ ልባ ተዓቁሮ ነይራ። ኣብ ልባ ተዓቁሮ ነይራ። የሱስ ክርስቶስ ጎይታ እዩ። መፅሓፍ ቅዱስ ኣብ ልብና ክንዓቁሮ፣ ብልብና ክንሰምዕ እዩ ዝደልየና። ብእዝንና ክንሰምዕ ኣይኮነን ዝብለና፣ ብልብና ክንሰምዕ፣ ኣብ ልብና ክንዓቁሮ። እሞ ልብና ነቲ ነገር እቲ ክንፈሊ፣ ልብና ነቲ ነገር እቲ ክንውፊ፣ ልብና ነቲ ነገር እቲ ከነለማምዶ ከነተንስኦ እዚ እዩ ዝደሊ። ወደየ እንታይ ሃበኒ ኢሉ? እዝንኻ ወይ እግርኻ፣ ኢድካ፣ ዓይንኻ፣ ርእስኻ ኖ፣ ልብኻ ሃበኒ ኢሉ። ልብኻ ሃበኒ። ንምንታይ? እግዚኣብሔር ልቢ እዩ ዝደሊ። ብምሉእ ልብኹም እንተደለኹምንስ ክትደልዩኒ፣ ክትረኽቡኒ ድማ ኢኹም ኢሉ። ክትረኽቡኒ ኢኹም ኢሉ። ብምንታይ? ብምሉእ ልብኻ እንተደለኻዮ። ልቢ እግዚኣብሔር ዝደሊ። በዝና ሲምሶን ልቡ ዝመሃር ልቢ ይነበሮ። ኣይመሃርን እዩ በቃ። ሓይሊ ነይርዎ እምበር ዝመሃር ልቢ ይነበሮ። ሰምዓካ ኸውን ግን ኣብዚ ትኾን እዩ። ሓንቲ ሓፍቲ ሓደ ግዜ ቀቢላትኒ። ክስቶ እኮ ክትሰምዕ ማለት እያ በቃ። ወላ ዝበልካያ በላ ክትሰምዕ ማለት እያ በቃ። ሱቕ ኢላ ተወዳእካ። ኩሉ ዋላ ፅረፋ ሱቕ ኢላ ትሰምዓካ ተወዳእካ ኢላትኒ። ሕጂ ኣብ ህይወታ ግና ብዛዕባ ህይወታ እያ ካዛረበኒ ነይራ። እሞ ሕጂ ትሰምዕ ድያ እታ ሓፍቲ ኢለያ። እወ ኢላትኒ። እዋ ትሰምዓኪ ተትኸውን ዳሞ ትሰምዕ ተትኸውን ሲ ብዛዕባ ኮምፕሌን ትገብር ኣለኺ፣ ብዛዕባ ከምዚ ከምዝን ትገብር ኣለኺ። ሕጂ ትሰምዕ ኢኻ ትብልያ ኣለኺ፣ ክልቲኡ ተዋቕዕዮ ኣለኺ። ሕጂ ትሰምዕ ድያ ወይስ ኣይትሰምዕ ድያስ ባዕልኺ ፍረድዮ ኢለያ። የሱስ ክርስቶስ ጎይታ እዩ። ድሰምዕ እንድሕር ደኣ ኮይኑ ነቲ ነገር እቲ ይነብረሉ፣ ነቲ ነገር እቲ ርእሱ ይፈሊ፣ የለማምድ፣ ኣብ ልቡ ይዓቕሮ። ልቡ በቲ ነገር እቲ ክዝወር ነቲ ነገር እቲ ይውፊ። ብእዝኑ ስለ ዝሰማዓካ ሰብ፣ ሱቕ ኢሉ ስለ ዘወዳእካ ሰብ ዝሰምዓካ ኣሎ ማለት ኣይኮነን። እንዳሰማዓካ ንዓኻ ልቡ ግን ኣብ ገለ ክዛወር ይኽእል እዩ። ምስ ኣደይ ክስቶ ዕልል ይህሎ። ልቡ ምስ ኣደይ ክስቶ ከምዚ እንታይ ዝበሃል ምስል ኣሎ? ንሳ ምሳይ ልባ ምስ ደበሳይ ገለ ዝበሃል ምስል ኣሎ ሓቀይ። ሕጂ ከምዚ ንስኻ ከምኡ ዝበሃል ኣሎ። እዛ ዝሰማዕኩላ መዓልቲ ብጣዕሚ እየ ስሒቐ። ከምዚ ንስኻ ምስኡ ከለኻስ ልብኻ ግን ኣብ ካልእ ክህሉ ይከኣል እዩ። ከምዚ ኣብዚ ከሎ ልብኻ ግን ኣብ ካልእ ነገር ይዛወር፣ ኣብ ካልእ ነገር በቃ ኣብ ካልእ ይዛወር። ሕጂ ከምኡ ብልብኻ እዩ ዝስማዕ። ብልብኻ፣ ነቲ ብጎንኹም ዘሎ ብልብኻ እዩ ዝስማዕ በልዎ እስኪ። ድገሙሉ፣ ድገሙሉ፣ ድገሙሉ እስኪ። ብልብኻ እዩ ዝስማዕ ብሩኻት። ብልብኻ እዩ ዝስማዕ። ልብኻ እንድሕር ዳ ደየቕልብ ሃልዩ፣ ኣይትሰምዕን ኢኻ ዘለኻ። ልብኻ እንድሕር ደየቕልብ ሃልዩ ኣይትሰምዕን ኢኻ ዘለኻ። ኣለኻ ግን ኣይትሰምዕን ኢኻ ዘለኻ። ኣይትሰምዕን ኢኻ ዘለኻ። That's why ጽን ምባል ይበልጽ ካብ መስዋእቲ ምሕረር ድበሎ ንሳኦል ሳሙኤል። የሱስ ክርስቶስ ጎይታ እዩ። እዚ እንድሕር ዳ ሃሊካ። ስለዚ ዝመሃር ልቢ ስለ ዘይነበሮ ሲምሶም ሓይሊ ወዲዩ፣ ዓይኑ ነቒሩ፣ በቃ መጥሓኒ፣ በቃ እንታይ ዘይቲ ስምስም ዲ ሓቂ? ስምስም ዲ ዋላ እንታይ እንጣጢዕ? ከምኡታት ዝጥሕን ሰብኣይ ኮይኑ፣ እንታይ ኢልዎ? ስምስም ይመስለኒ። ከምኡ ዝጥሕን ኮይኑ በቃ ዝደፍእ፣ በቃ ዘይቲ ዘውፅእ ከምዚ ዝጥሕኑ ገለ ከምኣቶም ኮይኑ በቃ ዓዊሩ እዩ፣ ስቕ ኢሉ ጥራሕ ደፍእ ሓይሊ ስለ ዘለዎ መድፍኢ በቃ እንታይ ዝበሃል ተጠቂሞምሉ ዓይኑ ውፅኦም። ድሕር ዳ ደይትመሃር ሰብ ኮንካ መወዳእቱ ድመሃር ልቢ ዘለዎ ሰብ ግና የሱስ ክርስቶስ ጎይታ እዩ። መጀመርትኡ እኮ ንእሽተይ እንተኾነ መወዳእትኡ ግን ዓብዪ እዩ ዝኸውን። የሱስ ክርስቶስ ጎይታ እዩ። ናብቲ ዝብልዎስ ክትሰምዕ ኢላ ጽን ትብል ነበረት። ኣምላኽ ድማ እንታይ ገበረላ ኢሉ? ልባ ኸፈተላ ኢሉ። ክብሪ ንኣምላኽ ይኹን። ክትሰምዕ ኢላስ በቃ ጽን እንታይ እዩ ማለት እዩ? ከመይ እዩ? እንታይ እዩ? ገለ ኢላሲ ኣብ ልባ ክትእትዎስ ትጋደል ነይራ። እግዚኣብሔር ከዓ ኣብ ልባ ምእንቲ ክኣቱ ሓጊዝዋ፣ ልባ ኸፊትላ። የሱስ ክርስቶስ ጎይታ እዩ። ብልብኻ ክትሰምዕ ክትጋደል ከለኻ ኣምላኽ ልብኻ ከፍት። የሱስ ክርስቶስ ጎይታ እዩ። ነገር ግን ኣብ መወዳእታ ኣጥቂዖሞ ብዙሕ ነገር ወሪሮም፣ ገለ ብሓይጣት ጀሚሮም። ብሓይጣት ሰንከልከል እንተዘይብል ነይሩ ግን ክንዲ ዝመፀ ይምፃዮ ሰራዊት ንሲምሶም ከጥቅዕ ዝኽእል ሰራዊት ወላ ሓደ የለን። ንሲምሶም ከጥቅዕ ዝኽእል ሓይሊ ወላ ሓደ የለን። ንሲምሶም ከጥቅዕ ዝኽእል ዝኾነ ይኹን ዓይነት ሓይሊ፣ ዝኾነ ይኹን ዓይነት ሰራዊት፣ ዝኾነ ይኹን ዓይነት መንግስቲ፣ ዝኾነ ይኹን ዓይነት ውትህድርና ወላ ኣፅዋር ገለ ዘለዎ ከጥቅዖ ዝኽእል የለን። ሓይሊ ኣምላኽ ምስኡ እዩ። መንፈስ እግዚኣብሔር ዝድርኾ፣ መንፈስ እግዚኣብሔር ዝመልኦ ሰብኣይ እዩ። እሱ ክጥቃዕ ዝኽእል ኣብ ሓይጣት ምስ ዝወድቕ ጥራሕ እዩ። ሓይጣት ዝበሃል ውድቀት ምስ ዝርከቦ ጥራሕ እዩ። ሓይጣት ግብር ምስ ኣበለ እውን ኣይኮነን፣ ሕዝ ኣቢሎሞ። ከምዚ ሓይጣት እንዳተለማመዶ ኣምላኽ ዕድል ሂቦ ገለ ተተመልሰ፣ ገለ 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 ሲ በቃ ቀዳማይ፣ ካልኣይ፣ ሳልሳይ ከይዱ ሽዑ ቢሉ። ስለዚ እግዚኣብሔር ዕድል ክበካ ከሎ እቲ ዕድል እዚ ክትጥቀመሉ ክትክእል ኣለካ፣ ክትምለሰሉ ክትክእል ኣለካ። ክትንስሓሉ ድዩ ወይ ገለ ሲ ገለ ነገር ክትገብረሉ ክትክእል ኣለካ። እንድሕር ዳ ደይ ትገብረሉ ኮንካስ ገለ ነገር ክኸውን ይኽእል እዩ። ኤፌሶን እንታይ ኢሉ? ንሰይጣን ስፍራ ኣይትሃብዎ ኢሉ። ኣብ ደቂ እስራኤል ክዛረብ ከሎ መፅሓፍ ቅዱስ እንታይ ኢሉ ኣሎ? 24 ዘፍጥረት ኣብ እንታይ ዝበሃል ሲ ኢሉ እዚ እሺ፣ ደቂ እስራኤል ሲ እንታይ የብሎም ኢሉ? ገለ ጥንቁልና ኣይተረኽቦምን ኢሉ። ገለ ናይ ጥንቁልና ነገር ኣይተረኽቦምን። ሕጂ ገለ ናይ ጥንቁልና ነገር ክረግም ኢሉ እኮ እዩ በለዓም። ክረግም ኢሉ ገለ ተሲኡ፣ ገለ ክብሎም ሃየ፣ ገለ ክሰድድ ገለሲ ምኽኣል ስኢኑ። ንምንታይ ምኽኣል ስኢኑ? ኣብ እስራኤል ጥንቁልና ኣይተረኽበን። ስለዚ ወላ ክረግም ተደልየሲ መልሓሱስ ይዘውር፣ መልሓሱስ ይዘውር፣ መልሓሱስ ይዘውር። መን እዩ ዘዝሮ ዘሎ? ቦታ ስለ ዘይብሉ ንመርገም እንድኸውን ኣብ እስራኤል፣ በቃ ንመርገም እንድኸውን ስለ ዘይብሉ መርገም ኣይወፅን እዩ፣ ክወፅእ ኣይክእልን እዩ። በረኸት እዩ ዝወፅእ። ጥንቁልና ኣይተረኽበን፣ ሓጢኣት ኣይተረኽበን፣ ገለ በደል፣ ገለ መርገፅ እግሪ፣ ገለ ስፍራ ኣይተረኽበን። ስለዚ ገለ ነገር ክገብር ኣይክእልን እዩ። ስፍራ ክሳዕ ዘይተረኽበ ገለ ነገር ክገብር ኣይክእልን እዩ። ክርስትያን ኣጋንንቲ ክሕዝዎ ክኽእሉ ዶ? እወ ክኽእሉ። ካብ መፅሓፍ ህይወት ክፈሓቕ ይከኣል ዶ? እወ ክፈሓቕ ይከኣል እዩ። ንምንታይ ይከኣል? ምኽንያቱ ንሱ ርእሱ እንድሕር ዳ ደይሓልዩ። ንሰይጣን ስፍራ መርገፅ እግሪ ኣይትሃብዎ፣ ዕድል ቦታ ኣይትሃብዎ ኢልና። ኣይትሃብዎ፣ ኣይትሃብዎ ማለት እንታይ ማለት እዩ? ኣይትሃብዎ ማለት ኣይትሃብዎ ማለት እዩ። እንድሕር ዳ ሂብካዮ ግን ክኣትወካን ከጥቅዓካን ብዙሕ ነገር ክገብር ይኽእል እዩ። መፅሓፍ ቅዱስ ተጠንቀቑ፣ እቲ ደው ኢሉ ዘሎ ዝመስሎስ ከይወድቕ እንታይ ይግበር? ይጠንቀቕ። ይጠንቀቕ በሉ ብሩኻት ፕሊስ። ዓው ኢልኩም እስኪ። ተጠንቀቑ እዩ ዝብል መፅሓፍ ቅዱስና። ተጠንቀቑ፣ ተጠንቀቑ፣ ተጠንቀቑ እዩ ዝብል። ከይትወድቁ፣ ሪጀክት ከይትበሃሉ፣ ካሰወይ ከይትቑረፁ ምእንቲ እዩ ዝብለና መፅሓፍ ቅዱስ። ንስጋ የሰቅቖን የግዝኦን ኣለኹ እዩ ዝብለና መፅሓፍ ቅዱስ። ንብዘሎ ዓለም ረቢሐ ርእሰይ እንታይ ከይከውን? ድርቡይ ምእንቲ ከይከውን፣ ሓራ ምእንቲ ክንከውን ኢሉ ክርስቶስ እንታይ ገይርና እዩ? ሓራ ኣውፂእና እዩ። We are free። ነገር ግን ኢልና፣ ነገር ግን፣ ነገር ግን፣ ስለዚ መፅሓፍ ቅዱስ እንታይ ኢሉ? ተጠንቀቑ፣ ርእስኹም ሓልዉ፣ ተፈለዩ፣ ተቐደሱ፣ ደው በሉ ኢልና። ድሕር ከምዚ ክትገብር ዘይትኽእል ኮንካ ግና ፍሪ፣ ኣም ፍሪ፣ ነፃ፣ ገለ ገለ፣ እወ፣ እቲ ሓርነትካ ግን መለዓዓሊ ትምኒት ስጋ ኣይትጠቀመሉ እዩ ዝብለና መፅሓፍ ቅዱስ። መለዓዓሊ ትምኒት ስጋ፣ ኣም ሕሪ፣ ነፃ እየ፣ ፍሪ እየ፣ ገለ እንዳበልካ፣ ገለ እንድሕር ዳ ናይ ስጋ ነገር ትጥቀመሉ ሃሊኻ፣ መለዓዓሊ ትምኒት ስጋ እንድሕር ዳ ትጥቀመሉ ሃሊኻ፣ መፅሓፍ ቅዱስ እንታይ ዝብለካ? ተጠንቀቕ፣ ተዘይኮነ ክትውረር ኢኻ እዩ ዝብለካ። ደጊምካ ናብቲ ዝነበርካዮ ናይ ኣርዑት ባርነት ካልእ ባርያ ከይገብረካ፣ ናይ ካልእ ግዙእ ከይትኸውን፣ ናይ ካልእ ኣብ ትሕቲ ካልእ ዋንነት ከይትኣቱ ምእንቲ ተጠንቀቕ እዩ ዝብለካ መፅሓፍ ቅዱስ። የሱስ ክርስቶስ ጎይታ እዩ። ስለዚ ሕጂ እንድሕር ዳ ከምዚ ኮይኑ ከሰብ ብምንታይ እዩ እንታይ ዝበሃል ዝኸውን? ብምንታይ እዩ ዝና? ሕጂ ከምዚ ቃል ኣምላኽ ገለ መለ ገለ ይብለኩም እየ። እቲ ቀዳማይ ብቃል ኣምላኽ ፅቡቕ፣ ኣብቲ ካልኣይ እውን ሕፍዝ ዝበለ ቃል ኣምላኽ ገለ። ኣብዚ ብቃል ኣምላኽ ገለ ጥራሕ ኣይኮንካን ትናገፍ። ኣብዚ ትናገፈሉ ኣብ ኢድ ሰብ ኢኻ ትወድቕ። ሰብ ደገፍ የድልየካ። ሰብ እንድሕር ዳ ኣጋንንቲ ሒዝዎ ሰብ ክድግፎ ኣለዎ። ድፅልየሉ ሰብ ናይ ጸሎት መንፈስ ዘለዎ ፅቡቕ፣ እሱ ከም መጠን ዝነቕሖ፣ ከም መጠን ምስ ቃል ኣምላኽ ሕብረት ዘለዎ ንሰይጣን ምፅራር ከርኢ ክእል እዩ። ዝበለፀ ኣድማዒ ክኸውን ኣብ ህይወቱ ደሊቨራንስ ክመፅእ ግና ደገፍ ሰባት የድልዮ። ኣብዚ ህሞት እዚ ኣብዚ ሳልሳይ ፖይንት እንታይ የድልዮ? ደገፍ ሰባት የድልዮ። ሰብ ክድግፎ ክእል ኣሎ። ዝድግፎ ሰብ ክህሉ ክእል ኣሎ። ዝድግፎ ሰብ እንድሕር ዳ ደይብሉ፣ ዝፅልየሉ ሰብ ማለት መፅሓፍ ቅዱስ እንታይ ኢሉ ክዛረብ ከሎ፣ ጳውሎስ ሓደ ግዜ ይዛወር ነይሩ ኖ። እንዳተዛወረ ከሎስ እዚኦም ናይ እግዚኣብሔር ባሮት እዮም፣ ስምዕዎም፣ ናይ እግዚኣብሔር ባሮት እዮም፣ ካብ እግዚኣብሔር ተላእኹ እዮም፣ ስምዕዎም ገለ እንዳበሉ ደድሕሪኦም ትዘውር ነይራ። ሕጂ ጥቕሲ ደድደገሞ ጥቕሲ እኳ ትደግም ነይራ። እወ ኣሜን እግዚኣብሔር ገለ ትብል ነይራ። ግን ካልእ መንፈስ እያ ተሓንጊጣ ዘላ። ናይ እግዚኣብሔር መንፈስ ኣይኮነትን። ሕጂ ብስጋ ተዝኸውን ዋይ ኣማኒት በቃ ምሳና ኮይና ትእክብ ኣላ ገለ ክትብል ትኽእል ኢኻ። ብመንፈስ እንድሕር ደኣ ንቑሕ ኮንካ ግን፣ እቲ ኣሜና ኣሜን ኣይኮነን። እቲ ኣሜና ኣሜን ኣይኮነን። ትጠቕሶ ዘላ ጥቕሲ ጥቕሲ ኣይኮነን። ብኻልእ መንፈስ ዝተሓንገረ ዘለዎ ነገር እያ ትሰድድ ዘላ። ስለዚ ኣላሊዎ ግን ውፃእ ኢልዎ ኸ የሱስ ክርስቶስ ጎይታ። ከምኡ ዝብለላ እንተ ዘይትረክብ ነይራ ግና ከምኡ ኢላ ምነበረት ነይራ። ምዕራፍ 8 ከምኡውን ግብሪ ሃዋርያት ገለ ተሪእናዮ። እዚ ግብሪ ናይቲ ዓብዪ ኣምላኽ ገለ ኢሉ ኩሉ ሰብ ፈለው ገብሮ ነይሩ። ኩሉ ሰብ የብል ነይሩ። መወዳእታ ደሓር ግና ፊልጶስ መፂስ ዓዲ ምልእቲ ብሓደ መዓልቲ ደሊቨር ገይርዋ። ዓዲ ሙሉእ ብሙሉእ ፊልጶስ መፂ ምዕራፍ 8 ኩላ ዓዲ ምልእቲ ብሓንሳብ ደሊቨር ገይርዋ። ኩላ እናጊፍዋ። የሱስ ክርስቶስ ጎይታ እዩ። እዚ ግብሪ ዓቢ ኣምላኽ ገለ ዝበሃል ነበረስ ዋላ ንሱስ ፅግዕ ኢሉ እዚ ክመሃር ጀሚሩ ኮፍ ኢሉ። የሱስ ክርስቶስ ጎይታ እዩ።